ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጠልካዮም ጸረካዮም ድሮ ኩሉ ጉድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናትና ባሕድና ቤሎ፣ ናትና ባሕድና ቤሎ። ይካሎ ጅግና ይካሎ። ድምፂ ዕልልታ በስዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶም ናቕፋ ሕጊና ቤሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ። ይከኣሎ፣ ሓመድ ድቤና ደው ንኸርክብ። ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ ርኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ግዛ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁሞ ሊዑ ፋና። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ። ኣብ ዓበትና ናብ ባሕተም ሰዓታ፣ ኣብ ዓበትና ናብ ባሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁሞ ሊዑ ፋና። ባና ናጽነት በሪሁሞ ሊዑ ፋና። ባና ናጽነት በሪሁሞ ሊዑ ፋና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ሓፋሽ ሃፀይነት ከሎ ተደራቢ ሓይሊ ክታን እንታይ ናኸተሎ ተበራበር ሓፋሽ ሻምና ኣናቅሎ ታሪክ ክፍፀም ገና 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 ኣብ ውሽጢ መስሕና። ሃፀይነት ከሎ ተደራቢ ሓይሊ ክታን እንታይ ናኸተሎ ተበራበር ሓፋሽ ሻምና ኣናቅሎ ታሪክ ክፍፀም ገና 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 ኣብ ውሽጢ መስሕና። ናብ ጣልማት ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምኽዋን ኣቢቦም በራታ ክንደይ ኳ ፅዒሩ። ዘበነ ጓዕፅፅ ውጥን ውራ ውራ ታሪክ ፍፀም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቀፅራ ዳና ምስ ውፁእ ሓፋሽ ህዝብና። መፀግም ተቆራሪ ነባሪ ሰውራ ሓራሪ። ውዲት ይተኣለም ይቀየር ሜላታት ዓቐን ይፈላለ ይኹን ክንዲ መዓልቲ ታሪክ ቃልሲ ሓፋሽ እንታይ እዩ ብዝንጋዓት ኣይዕገትን እዩ ፍፁም ዘበት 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 ናዕቢ ውፅዓት። መፀግም ተቆራሪ ነባሪ ሰውራ ሓራሪ። ሕጂ እውን ተኾነ ዝመፀ እውን ይምፃእ ሓቅታት ረጊፅና ኣይንብልን ሰጋእ ህያው ምስክር እዩ ተሕልፍ ታሪኻት። ዕላማ ዘለዎ መትከል ዝዓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቀጥራ ብደምና ምስ ውፁእ ሓፋሽ ህዝብና። መፀግም ተቆራሪ ነባሪ ሰውራ ሓራሪ። ግዜ ነዊሕ እምበራት ኣይመርር ቃልስና ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ከዕውት ክዕምር እዩ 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 ፍትሓዊ መስመርና። መፀግም ተቆራሪ ነባሪ ሰውራ ሓራሪ። ፖሊስና ብደምና ምስ ውፁእ ሓፋሽ ህዝብና። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራር። መንዘል ሕሹም ከንቴባይ ለትገ ሓጥር ቀባይ ክትትካል እግል አባይ ህታታ ህታታ መናጌ ታሪክ ሕቀው ገለብ ነሒባ። ሰበኩ ሳቀምኩ ተማስለይ ርኤኩ። ከተጉወስ ኣብ እንዳ ሕምብር ወከቡ ይታየበት ኣብ እንዳ ሕምብር ወከቡ ይታየበት ሃቡ። ዋንጀሎ ዋንጀሎ ዋንጀሎ። ዋንጀሎ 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 የከርቱም ወነይ ከሰላ ሰለማ። ዋንጀሎ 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 የሐሌላ ሰለማ። Bei Erkältungssymptomen mit Fieber hilft Neocitran Grippe Erkältung mit dem Vierfach-Wirkstoffkomplex gegen Schnupfen, Fieber. ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም? ከመይ ውዒልኩም? ከመይ ቀኒኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ክቡር ዋጋ ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ክቡር ዋጋ ዝኸፈለላ ሰላም ለይትን ቀትርን ክዘርኣን ክዓጽዳን ከኣ ባህሪ እዩ። ሕራይ እምበኣር ናይ ሎሚ ምሸት ኣርእስትና ኩሉ ግዜ ህሉው ኩነታት እንታይ ይመስል ስለ ዝኾነ፣ ናይ ሎሚ ምሸት ኣርእስትና እውን ካብቲ ናይ ቀደም ፍልይ ዝበለ ዘይኮነ ተመሳሳሊ፣ ግን ኩሉ ግዜ እቲ ኣንጻር ናትካ ሜድያታት ክትስእ ከሎ ወይ ኣንጻር ናትካ ስልትታት ክብገስ ከሎ ኩሉ ግዜ እንታይ ኢኻ ትገብር? ንዕኡ ንምብርዓንን ንምምካንን እቲ ሓቂ ከኣ ጌርካ ነቲ ስትራተጂ ናይ ባዕዲ ንምምካን እዩ። ስለዚ ናይ ሎሚ ምሸት ኣርእስትና ከኣ እንታይ እያ ትብል? ሕልሚ ንዱያት። ሕልሚ ንዱያት፣ መን እዮም እቶም ንዱያት? ሕልሚ ንዱያት ወያነ ሕጂ ኸ ናበይ? ኣብ ዝብል ኣርእስቲ ኢና ክነምሲ ሎሚ። ሕልሚ ንዱያት ወያነ፣ ኩሉ ግዜ ጸላኢ ኣይድቅስን እዩ። እንታይ ዝገብር ጸላኢ? ለይትን ቀትርን ተሳዒረ ኣይብልን እዩ። ፖለቲካ ምኽንያቱ ኩሉ ግዜ ፖለቲካ እንታይ ዝገብር? ኣነ ክስዕር እየ፣ ኣነ ክስዕር እየ ስለ ዝብል፣ ንሳቶም ከኣ ነድዮም ክንሶም ግን ሕልሚ ንዱያት ግን ኣይድቅስን እዩ። ንዱይ ኩሉ ግዜ ዋላ ሕማቕ ይኹን ጽቡቕ ዓይኒ ይብለይ ስኒ ይብለይ፣ ብፍላይ ኣብቲ ናይ ምጥፋእ ለኻኺምካ ምኻድ ስለ ዝብል፣ ከምዚ ናይ መንግስቱ ሃይለማርያም ደም ኣእቲኻ ኣብ ጥርሙዝ ምኽዓው፣ ሕጂ እውን ሕልሚ ወያነ ወይ ከዓ ሕልሚ እዞም ንዱያት ወያነ ኸ ናበይ ኣብ ዝብል ኣርእስቲ ክነምሲ ኢና። እቲ ሃብታም ተመክሮኹም ከኣ ንዓኹም እገድፎ። ስለዚ ኩሉ ግዜ ኣነ ከምቲ ዝብለኩም ኣቐድም ኣቢልና እቲ ግዜ መታን ክንጥቀመሉ፣ እቶም ሃብታም ተመክሮ ዘለኩም ወይ ከኣ ርእይቶን ሓሳብን ክንህብ ኢና ትብሉ፣ ቅድም ቀዳድም ኣብዚ ዘለና ግዜ ንዓኹም እቲ ዕድል ይፍቀድ። ብድሕሪኡ ኣነ መግለጺ እንተጀሚረ ግን ከምቲ ሕጊ መደብና መደብ ደቂ ሓደ ልቢ ዕድል ኣይክትረኽቡን ኢኹም። እቲ መደብ እውን ከምቲ ድድለ እቲ ክግለጽ ዝኽእል ኣይክግለጽን እዩ። ብዓቕሚ ናተይ ጥራሕ ዝግለጽ ኣይኮነን። ምኽንያቱ እዞም ንዱያት ወያነ ክንብል ከለና ሕልሞም ናበይ ገጹ እዩ ሕጂ ክኸይድ ዘሎ፣ እንታይ እዩ ዝመስል ዘሎ? ኩሉ ግዜ መደብና መደብ ደቂ ሓደ ልቢ ምስ ህሉው ኩነታት ናይ ሜድያ ኣንጻር ናትና ክጓዓዝ ከሎ ንሕና ከኣ ንምንታይ ኢና እንታይ ክንገብር ኢና ኣንጻር ናቱ ከኣ መርበባት ንዝርግሕ ማለት እዩ። ስለዚ ናይ ህሉው ኩነታት ሎሚ ምሸት ከኣ ንዱያት ወያነ፣ ሕልሚ ንዱያት ወያነ ናበይ ኣብ ዝብል ኣርእስቲ ሒዝና መጺና ኣለና። ደሓን ኣምስዩ፣ ሰናይ ምክትታል። ስጋዕ ሃይልና ሓንቲ ግዜ። ኣብርሃም ገብረ ጻድቃን ወይ ኣብርሃም ማንጁስ፣ ከመይ ኣምሲኻ? መርሓባ፣ ብጣዕሚ ጽቡቅ ጽቡቅ። ግርም ግርም ግርም። ሕራይ ኣብርሃም፣ ትከታተለና ኣለኻ መስለኒ እንተዘይተጋግየ። ወብቲ ላይ ንመርቲ እታ ርእስታ ኣይተኸታተልኩን። ሕራይ ርእስታ ክደግመልካ እየ። ሕልሚ ንዱያት ወያነ ሕጂ ኸ ናበይ ኣብ ዝብል ኣርእስቲ ኢና ሎሚ ምሸት ክነምሲ። ወልካም። ኦኬ ኦኬ። ሕልሚ ንዱያት ወያነ ሕጂ ኸ ናበይ? እወ። በቃ እሞ ፍቀድ ዲኻ ክትእትዎ? ንመን ክእትዎ? ኖ ኖ፣ ይፍቀድ ዲኻ ክትእትዎ ብለካ። ወ ወ ወ ወ፣ ትእትዎ ዝበልካ መሲልኒ። ክትፍቀድን ፈረቓን ምርኣትኻ እንዲኻ። ወልካም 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 ኣብርሃም። ሕራይ በል፣ እንታይ መስለካ ሕልሚ ንዱያት ሲ እንታይ ድመስለካ? ንሕና እቲ ስኒ ነኺሱ ህዝብን መንግስትን፣ ህዝቢ ነኺሱ ንሃገር ወሰናስናን ሽግራታን ተሸኪሙ ክሳብ መጨረሻ ኣብፂሑ ንዓለም ኣድኒኑ። ንዱያት ደኣ ንዱያት እንድዮም። ነቶም ኣለና ዝብሉ ንኤርትራ ስናኖም ገቲሮም ኣዕፅምታ ከይተረፈ ክምድምድዋ ዝሓሰቡ ነዚኦም ከይተረፈ ዝደነኑ ደኣ እሞ ንዱያት ደኣ እሞ ንዱያት እዮም እኮ። ዋላ ሓንቲ ኣብ ቀደም እውን ኣብ ግምት ኣይነበሩን። እዞም ንዱያት ንዱያት እዮም። ንዱያት ከዓ ንኤርትራ ክኾንዎ ኢልካ ዘይሕሰብ እዩ። ንዱያት ሲ ዝነደየ እዩ። ዝነደየ ሲ ዝደኸየ ጀበልስ ናይ ቀደም ዶኮሜንቲ የናዲ እንዲ ዝበሃል። እዞም ንዱያት ከዓኒ ቀደም ሓርጮም ወዲኦም፣ ቀደም ስንቆም ወዲኦም፣ ንህዝቢ ኤርትራ ቀቢፆሞ፣ ንመሬት ኤርትራ ቀቢፆማ ክምለሱ ናብታ ሃገር ዝበደልዋ፣ ነቲ ህዝቢ ዝበደልዎ ክምለሱ ስለ ዘይክእሉ፣ ባታይ ስለ ዘይብሎም ነታ መሬት መሬት ሶማል ክገብርዋ፣ መሬት ሰሃራ ክገብርዋ እሞ ድሓር ክዘዋወሩ እዩ ዝሓስቡ እዮም። እዚ ከምቲ ህበይ ዝበለቶ መሬት እንተተገምጠለሲ ኩዕንቶ ከማን ምበልዓኹ ኢላ፣ ግን እንተተገምጢላስ ንሳ ከም ዘላ ከማን ኣይትፈልጥን እያ። ስለዚ ንዱይ ኩሉ ግዜ ናይ ንዱያት ዝሓስብ። ስለዚ እሞ ተመሳሲሎም ንህዝቢ ኤርትራ ክንክሕሳ ኢና፣ ምሕረት ግበረልና ህዝቢ ኤርትራን መንግስቲ ኤርትራን ኢሎም እንተ ደኣ ንህዝቢ ክሳይ ኣቕሪቦም፣ እታ ሃገር ከዓ ሓላል እያ፣ ጎዲኦምኒ ትብልን እያ። ህዝብና ከዓኒ ይቕረ በሃላይ እዩ። ስለዚ ኣነ ክብል ደሊ ንህዝቢ ኤርትራ ሲ ይቕረ ኢልካ ይቕረ በሉልና፣ በዲልና ኢና፣ ከምዚ ኢልና፣ እዚ ጅግንነት እዩ፣ እዚ መንፋዓት እዩ። ስለዚ ከምዚ ኢሎም ተኣትዮም ካብታ ንድይነቶም ናብታ ሃገሮም ክምለሱ ይኽእሉ እዮም። ስለዚ ንዱይ ደኣ እሞ ንዱይ እንድዩ። እንታይ ወስኸላ እዚኣ? ኦኬ፣ ሕራይ ምናልባት ዝነደየ ግን ኣይድቅስኒ ከምቲ ዝበልካዮ ኣብ መዛግብቲ ምግንፃል እዩ ዳኣቱ ሓቀይ። ዝነደየ ሸቃጣይሲ መዛግብቲ ናይ ቀደም እዩ ዝግንፅል። ሕጂ ምናልባት ግን ከምዚ ድብለካ ሳብ ምግንፃል ክህሉ። ላላ ወለ ተገንፅኡ እውን የለን እኮ፣ ዘይብሉ እኮ የለን፣ ወለ ተገንፀሉ እውን የለን። ምክንያቱ እዚ ተስፋ ዓሪቡ እንድዩ፣ ተወዲኡ እኮ እዩ። መሬት በሪሑ ዝብሲ እንድሕር ፀሓይ በሪቓሲ ናብ መምሕቢ እዩ ዝሃድም። ኖ፣ እዞም ሰባት እዚኦም ከዓኒ ተጎልቢብካ ምኻድ የለን ሎሚ፣ ጉልባብካ ቀሊዕኻ እዩ ዝኽየድ ሎሚ። ክንደይ ጉልባቦም ተሸፊኖም ተጎልቢቦም ነዚ ሃገርን ህዝብን ዘሸግሩ ዝነበሩ፣ ሕጂ ግን ወጊሑ እዩ። ጉልባብ ግን ቀሊዕኹም ናብ ህዝብኹም ተመሳሲልኩም እተው ምባል እያ ዘላ ሕጂ። ስለዚ እዚኣ ክብሎም ዝደሊ። ሕራይ ኣዝየ የመስግነካ። ምናልባት ኣብርሃም ብዙሕ እኳ ኣይፈልጡኻን እዮም፣ ኣነ ግን ፈልጠካ እየ። ኣብርሃም ማንጁስ ኢኻ ትበሃል። ካብቶም ብንእስነትካ ንስለ ሃገርን ህዝብን ከርተት ዝበልካ፣ ካብ ተጋድሎ ሓርነት ኤርትራ ኣትሒዝካ፣ ብዙሕ እውን ኣብ ዝሓለፈ 2 ዓመት 3 ዓመት እውን ኣላልየካ ነይረ መስለኒ። ምናልባት ሕጂ እውን ክፈልጡኻ ኣብርሃም ማንጁስ ይበሃል። ኣብርሃም ማንጁስ ካብቶም ብቆልዑት ከለዉ ብሬት እናጎተተ ዝኸይድ ዝነበረ እዩ እሞ በዛ ኣጋጣሚ ክትላለዩ ወይለ። የቐንየለይ ኣብርሃም ማንጁስ። የቐንየለይ፣ ብጣዕሚ የቐንየለይ ሄኖክ። በቃ ሕራይ። ኣነ የመስግነካ። ቻው ሕራይ። ኣሜን ኣሜን። የቐንየለይ። ኣረ የቐንየለይ፣ ቻው። ኦኬ። ኦኬ፣ ሕራይ ካልኦት እውን እንተለኹም ዕድል ክህበኩም። ኦኬ፣ እንተለኹም ዕድል ክህበኩም እየ፣ እንተዘየለኹም ኦኬ። ምናልባት ስጋብ ሕጂ ሃይ ዝበለ የለን፣ ሃይ በሉኒ፣ እቲ ዕድል ክህበኩም። ሕራይ እሞ ናብታ ሙዚቃ ክመልሰኩም። ሃይ በሉኒ። ኣታ ምድዋል ኣይፍቀድኒ፣ ንምንታይ ኢኹም ትድውሉ? እስከ በል ሕራይ ወዲ ሃብተ። ሃሎ። ሄሎ፣ ኣይትሕረቕ፣ ኣይትሕረቕ። እወ፣ እሞ ሃይ በሉ እንዶ፣ ንምንታይ እቲ ሃይ ምባል ከሎስ ንምንታይ ተቐዳዲምኩም ኣብ መስመር? ድኽመት ድዩ? እቲ ሓንጎል ጨኒቑ ድዩ? ቀጽል በል። ሃይ ደውለለይ። ኣነ ኣብኡ እየ ዝርኢ ዘለኹ፣ ናብቲ መሰጅ እናረኣኹሲ በዚ ትድውል። ሕራይ ቀጽል ብዝኾነ። ቀጽል። ሓደ ኣይትሕረቕ ኣጋጣሚ። ኖ፣ መስመር ከይቁረጽ ኩሉ ግዜ እቲ እንተዘይደወልኩም ተመራጺ ይኸውን ኢለ እምበር ብዝኾነ ዋላ ሓንቲ ጸገም የብሉን። ቀጽል ሕራይ ወዲ ሃብተ። ኦኬ፣ ጸገም የለን። እዛ ኣርእስቲ ከመይ እያ ብርሃን እስኪ ቁሩብ? እታ ኣርእስቲ እንታይ ትብል ዘላ? ናይ ሎሚ ኣርእስትና ሕልሚ ንዱያት ወያነ ሕጂ ኸ ናበይ? እዋ፣ እዚ ጽቡቕ ሕቶ እዩ። ሓፈሻዊ እውን ማለት ይረአ እንዲ ዘሎ ኩሉ ግዜ እቲ ናበይ ገጹ ይኸይድ ኣሎ እቲ ሚዛናዊ ሓሳብን እቲ ኣካይዳን ሓፈሻዊ እናተመዝነ እዩ ዝኸይድ ዘሎ እቲ ሰዓት እዚ። ኣብ ሰዓት እዚ እንድሕር ደኣ ተብሎ ኣሊኻ፣ ትከታተሎ ተሊኻ፣ ወይ ከምዚ ኩሉ ሰብ ዝከታተሎ ዘሎ ሲ፣ ቀስ ብቐስ እቲ ሕልሚ ናይ ዓባይ ትግራይ ዝቀላቐል ዘሎ ኮይኑ ይስማዓካ። ምክንያቱ ትማሊ እውን ኣጋዝያን ሲ ወላ ገለ ሰባት ህግደፍ እዩ ቢልዎ፣ ምስ ወያነ ርክብ የብሉን፣ ወያነ ይነጽጎ እዩ እንዳበሉ ዝፍክሩ ሰባት፣ ካልእ ብዙሕ ዘረባታት ዝዛረቡ ነይሮም። ሎሚ ግን ኮፍ ኢሉ ምስኡ ክዝቲ ምስ ረኣናዮ ጽቡቅ ገይሩ በሪህልና ማለት እዩ። እቲ እንታይ ይበሃል ማለት ሕጂ ንሕና ካብቲ ግምገማ ወይ ካብቲ እንታይ ይበሃል ርሒቕና ኣይነበርናን፣ ግን ብንጹር ዝተረኣየ ኣብ ሰዓት እዚ እዩ ማለት እዩ። መን እዩ ኮፍ ኢሉ ድዝቲ ንህዝቢ ክበርሃሉ? እስኪ ድሕድሕ ድሕድሕ ኣብሎ፣ ከመይ ኢኻ ተዓዚብካ? ትዕዝብትኻ እንታይ ይመስል? ኦኬ፣ ጽቡቕ። እዚ ትዕዝብተይ፣ ኣጋዝያን ዝበሃል እንታይ ይበሃል ምስ ወያነ ኮፍ ኢሉ ክዘራረብ ከም ደቐነየ ባዕሎም እንቲኦም ንመርሕ ኢና ወይ ንኸይድ ኢና ዘለና ብዛዕባ ኣጋዝያን ነብል ኢና ነንቀሳቐስ ኢና ድብሉ ክዛረቡ ርኢናዮም እውን ብስእሊ ዝተሰነየ እውን ርኢና ኣለና ማለት እዩ። ኣብ ሓፈሻዊ ዝተፈላለየ እንታይ ይበሃል። ኦኬ፣ ኦኬ። ሕጂ እቲ ዘንቀሳቕሶ ዘሎ ኣካል መን ምዃኑ ጽቡቅ ገይሩ በሪህልና ኣሎ ማለት እዩ። ኦኬ፣ ራይ። ረዳእኒ? ሕጂ ደንቀሳቕሶ ዘሎ ሓይሊ ንሱ እንድሕር ደኣ ኮይኑ፣ ወያነ እንድሕር ደኣ ኮይኑ፣ ወያነ ከ ንዓና እንታይ? ኣብዚ ከዓ ክንመጽእ ክንክእል ኣለና። ወያነ ሲ እዚ ዝተፈላለየ መንእሰይ ኣኣኪብካ ኣብ ተሓታትነት ምእታው እንታይ ማለት እዩ? ቅድሚ ሕጂ ዝግበር ዝጸንሐ ን16፣ 18 ዓመት ዝተገብረ ናይ መናእሰያት ኣብ ወዲብካ ብዝተፈላለየ ብሃይማኖታዊ ድዩ ብዞባዊ ድዩ ወለ ብዝተፈላለየ ዓይነት ምኽንያት ኣብ ተሓታትነት ምእታው እንታይ ማለት እዩ? እዚ ጠርሽካ ጠርሽካ ጠቕላላ ካብቲ ሃገር ብኸመይ ኣብ ተሓታትነት የእቲኻ ተጥፍኦ ነቲ መንእሰይ እቲ እንታይ ይበሃል ስልቲ ማለት እዩ። ድሕር ኣብ ተሓታትነት የእቲካ ብህዝብኻ ኣቐርሒኑ፣ ረዳሃኒ፣ ብመንግስቲ እውን ኣቐርሒኑ እንድሕር ኣብ ተሓታትነት የእቲካ፣ ጽባሕ ንጎ መንግስትኻን ህዝብኻን ኣይደልየካን እዩ ንዓኻ። ሕጂስ ዝኾነ ሰብ ክበርሃሉ ክኽእል ኣለዎ። ብዙሓት የዋሃት ከምኡ ይብሉ እዮም። ህግደፍ እዩ ከምኡ ኢልና እምበር ወያነ እንታይ ጌርና ገለ ክብል ብዙሕ ሰብ ይብል እዩ። ሰምዕ ኢኻ። ሕጂ እቲ ዘገርም ነገር ከዓ እንታይ፣ እዚታት ክምርምሩ ዘይምኽኣሎም እቲ ሓፈሻዊ ይብለካ ማለት እዩ። ሕጂ ኩሉ ግዜ እዚ ስልትታት እዚ እንዳተጠቀምካ፣ እንደገና ኣብ ውሽጢ ኤርትራ ክትኣቱ ትኽኢልካ፣ ነቲ ትግርኛ ዝበሃል እንታይ ይበሃል፣ ከም ቀራቢኻ ፈታዊኻ ንዘይፈልጠካ፣ ኣበይ ምዃንካ እውን ዘይፈልጠካ እንታይ ይበሃል፣ ከም ጸላኢኡ ጥራሕ ዘይኮነሲ ጠቕላላ ንኸጥፍኣካ እውን ዝደሊ ህዝቢ ሓወይ እንዳበልካ ምጉስጓስ ይረአ ኣሎ ማለት እዩ። ኣብ ሰዓት እዚ ጽቡቅ ገይሩ ይበርህ ኣሎ ማለት እዩ፣ ኣብ ዝተፈላለየ ነገር። ኦኬ፣ ኦኬ። ተረዲእካኒ? ሕጂስ ኩሉ ግዜ እቲ ሰብ ክነቅሕ ደኣ እምበር ክህመል የብሉ። ስቕ ኢልካ ህግደፍ፣ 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 ህግደፍ እንዳተባሃለ ብዙሕ ነገር፣ ብዙሕ ዘሚሩ እዩ እቲ ሰብ፣ ብዙሕ ተዛሪቡ እዩ፣ ብዙሕ ኣጋእዝያን ዝገደቦም ህግደፍ እዩ። ህግደፍ ከምዚ ገይሩ ክመቃቀለና ኢሉ ተባሂሉ። ሕጂ ግን እቲ ዝወደቦም ኮፍ ኣቢሉ የዘራርቦም ኣሎ። ካብዚ ንላዕሊ ከዓ በሪሁ፣ ኩሉ ነገር እውን በሪሂሎም ናብ ህዝቦምን እንታይ ይበሃሎምን ካብ ተሓታትነት ድሒኖም እውን ናብ ህዝቦም ክምለሱ ኣለዎም በሃሊ እየ ኣነ። ሓራይ ኣዝየ የመስግነካ ወዲ ሃብተ፣ የቐንየለይ። ኣነ እውን ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ምብጻሕካ የቐንየለይ። Thank you. ኦኬ፣ thank you. ሓራይ። ሃገረይ ኤሪትራ። ኦኬ። ሃገረይ ኤሪትራ። ሄሎ፣ የነጋ። ሃሎ፣ መርሓባ ሃገረይ፣ ከመይ ኣምሲኻ? ሰላም፣ ደሓሽ ኣማን ዲኻ? ኣማን፣ ኣሜን ሓቢቢ፣ ኣማን፣ ኣማን። ከመይ ንስኻ ብወገንካ ኩሉ ኼር ድዩ? ሰላም፣ ሰላም፣ እግዚኣብሔር ይመስገን፣ ሰላም። ሕራይ፣ ዌልካም ሓቢቢ። ጽቡቅ፣ ዝወዲ ኣገላልጽኡ ብጣዕሚ በቃ ስሒቡኒ ጸኒሑ። ዋላ እዚ ክገልጾ ዝጸንሐስ፣ እሞ ንሕምቶ ዶ ሕቶ ድዩ ዝበሃል? ሕጂ ሲ፣ ቀዳምነት እዚ ዘለናዮ ናይዞም ኣጋእዝያን ዝበሃሉ ካብ እስራኤል እዩ ዝብገስ፣ መወልቲ ንሳቶም እዮም፣ ከምኡ ምስ ወያነ ማለት እዩ። ከምቲ ማለት እዩ ዝግለጽ። ካብኡ ስዒብካ ትኸይድ ማለት እዩ። ኣብዚ ናይ ኩነታት ናይ ዓዲ ከምዚ ብዞባ ዶ ብገለ ኢሉ ዝፍንጭልዎ ዋላ መወልቶም ንሳቶም ኮይኖም ካብቶም ስመር ዝነበሩ ፈንጭሎም ከዓ ናብዞም ጨነውቲ ኣጋእዝያን ዝኸዱ ዘለዉ ንሳቶም እዮም። ሕጂ ስቲል ናው ከጉዕዝዎ ዝጸንሑ ከምኡ ኢሎም እውን ስቲል ናው ዘለዉ ንሳቶም እዮም። እቶም ብዓዲ ኢሎም ሕጂ እውን ሰብ ዝጉስጉሱ ዘለዉ ንሳቶም እዮም። ሕጂስ ንሕና ሲ ሽግርና ጸበባና እኳ እንዳሃለወና ባዕልና ንፈትሖ እምበር ንዝኾነ ሰብ ንዓና ዝፈትሓልና የለ፣ ገለ መለ የለ። ንሕና ከዓ ዓዲ ኣይኮናን፣ ኤርትራ ኢና፣ ደቂ ኤርትራ ኢና፣ ሓንቲ ኤርትራ ማለት እዩ። ብኡ ኢና ንኸይድ፣ ካብ ብኡ ኢና ንምራሕ። ስቲል ናው ኤርትራ ክትከውን ዝገበራ ከዓ መን እዩ ተልካ፣ ሕጂ ዘሎ ስርዓት እዩ። ንሱ እዩ ክኸውን፣ ንሱ እዩ ዘሎ ሕጂ እውን፣ ንሱ እዩ እውን ተኣምር ክሰርሕ ምዃኑ ኣነ ይኣምን ማለት እዩ ብናተይ። ስለዚ ሕጂ ኣነ እንድዒ ኣብ ኣገላልጻ ቁሩብ ክውሕደካ ክእል እዩ ከም ሰብ መጠን። ኣብዚ ዘለናዮ እስራኤል ሲ በቃ ክነግረካስ ብዙሕ ነገራት እዮም ዝፍትኑኻ። ንኣብነት ብዓዲ ከምዚ ዶ ኣኼባ ኣለና ዶ ከምዚ ዶ እንዳበሉ ገለገለ ነቲ መንእሰይ፣ ነቲ ዘይፈልጥ ማለት እዩ እምበር ነቲ ብሱል መስተውዓሊ ሰብ እንኳ ዋላ ሓንቲ ክገብርዎ ኣይክእሉን እዮም። ነቲ ከምዚ ከማይ ሓደ ንእሽተይ ቆልዓ ተኮይኑ ወይ ወዲ ካብ ኮሚታት ንእስ ንእስ ዝበሉ እዮም ንዖም እዮም ዘታልልዎም። ዋላ ኣብ ገጠር ዝዓበዩ ገለ ምሻ ኣለዉ ካሲሎም ካብ ጓሶት ቁሩብ ትምህርቲ ውስድ ኣቢሎም ካብ ጓሶት ከምኡ ኢሎም ዝመፁ ገለ ገለ ንዝትብርዩ ቁማር ዝፃወቱ ከምኡ ገይሮሞም እዮም፣ ኣቢሎም ኣስዲዖሞም እዮም። ስለዚ ሕጂ ሲ ንሕና ቀንዲ ንፀርፎም ዘይኮናስ ኣስተምሂርና ቀስ ጌርና ረዲእና ናብ ንቡር ክንመልሶም እዩ ዝግባእ። ስለዚ ሕጂ ክብል ማለት እዩ። ኦኬ፣ ቴንክ ዩ። ሕራይ ራይ ሃገረይ ኤሪትራ፣ ኣዝየ የመስግነካ ስለቲ ሃብታም ተመክሮኻ፣ የቐንየለይ። ታንክስ፣ ታንክስ ክብረተይ። መርሓባ። ሕራይ ክበኩም እየ ንኩላኹም፣ ዕድል ኣለወኩም መስለኒ ኣለኹም ሰባት። ኦኬ፣ ደሽኪ ደሽካ ገብረ፣ ደሽካ ገብረ፣ ደሽካ ገብረ። መርሓባ። ሓባ ደሽካ፣ ከመይ ኣምሲኻ? ሰላም፣ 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 ከመይ ኣምሲኻ? ዋላ፣ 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 ብኩሉ ብሻይ። ኩሉ ቦስቶ ድዩ? ኣብ ቦስቶ ድምፂ ውስኽ እናበልካ። እስከ ሕጂ ኸ? ቀፅል፣ ቀፅል፣ ሕጂ ፅቡቅ ኣለኻ። ሕራይ፣ ኣርእስቲ እስከ ድግም ኣብለለይ፣ ከመይ ከመይ ኢላ ኣርእስቲ ዘላ? ኣርእስትና ሕልሚ ንዱያት ወያነ ሕጂ ኸ ናበይ ኣብ ዝብል እዩ። ኩሉ ሓደ ንዱያትን መለኽትን ሓደ መለኽትን በሎም ማለት። ና? መለኽትን ንዱያትን ሓደ እዩ፣ ኩሉ መለኽትን በሎም ሓደ፣ ኩሉ ሓደ እዩ። ሕራይ፣ ሕራይ። ሕራይ ኮይስ፣ ሕራይ ቀፅል። መጀመርያ ሰላም፣ ሰላም በለልና፣ መደብና መደብ ደቂ ሓደ ልቢ፣ ካብ እግሪ ክሳብ ርእሲ ኩሎም ሰላም በለልና። ሰላም፣ ሰላም፣ ተኻጥዓምሉ ኣለኹ። ተረፈ፣ መደብ ናይ ዓጋመ ኩሉ ግዜ ናበይ ተልካ ነስመራ፣ ንባፅዕ፣ ንዓሰብ፣ ንህዝቢ ኤርትራ በታቲንካሲ፣ መስልምን ክርስትያንን ጌርካ በታቲንካ ንኤርትራ ንምቁፅፃር ሕልሞም እዚ እዩ። ካብ ቀደም ካብ ጥንቲ ድሕን ካልእ ሕልሚ የብሉ። እዚኣ እታ ሕልሞም፣ ካልእ ዋላ ሓንቲ ሕልሚ የብሉ። እቲ ሕልሞም ዝሓልምዎ ኸ፣ ክሓልምዎ ከለዉ እቲ ሕልሞም ከመይ እዮም ዝሓልሙ ተልካኒ፣ ሽንቲ ብዕረ ከም ሽንቲ ገመል እዮም ድሕሪት ዝሓልሙ። ንቕድሚት ሓሊሞም ኣይፈልጡን እዮም። ህዝቢ ኤርትራ ሲ ኣነ ዝገርመኒ ሕጂ፣ ካብ መግዛእቲ ኣትሒዞም ስጋዕ ሕጂ ንህዝቢ ኤርትራ ዘይምፍላጦም ኣዝዩ ኣነ ይሓዝን እዩ፣ ብሓቂ፣ ናይ ብሓቂ ዝሓዝን። ርእሶም እንታይ ዝሓስብ፣ እቲ ዶክተር፣ ሓደ ዘልካያስ ዶክተር፣ ሓደ ዘልካያስ ዶክተር፣ ሓደ ዘልካያስ ዶክተር። ካበይ እዩ ዝመፅእ እቲ ዶክተር? ዋላ እንድዒ ክርዳእካ ኣይክእልን እዩ መዛና። ዝሓውና እንታይ እዞም ጓሶት እዮም፣ እዞም ኣግኣዝያን ነዞም ጓሶት እዮም ዘታልልዎም፣ ነዞም ጋለ ክፀንሕን። ጓሳ ግን ኣግኣዝያን ከታልሎም ኣይክእልን። ጓሳ ንርእሱ። ጓሳ ኣግኣዝያን ከታልል ኣይክእል ወይ ከዓ ዓጋመ ንኣግኣዝያን ከታልል ኣይክእል። ጓሳ። ሕጂ እዚኣቶም ብኸመይ ምኽንያት እዮም ዶክተር ተባሂሎም? ኣነ ዝገርመኒ ንህዝቢ ኤርትራ ዘይፈልጥዎ ብዛዕባ ስጋብ ሕጂ ዘይፈልጥዎ ሲ ኣነ ገርመኒ። እዚኣቶም ሲ ሕልሚ ኤርትራ፣ ሕልሚ ናቶም ንኤርትራ ንምብትታን፣ ኤርትራ ክትብተን ከም ዘይትኽእል ዘይፈልጡ ምዃኖም ከዓ ኣዝየ በዚኣቶም ሲ ትውህይ ክትሓስቦ ከለኻ ክትሪኦ ከለኻ ማለት እዩ። ሕጂ ሕልሞም ምብትታን እዩ እዚኦም። ካልእ ዋላ ሓንቲ ሕልሚ እዩ። ውዒሎም ደቂሶም ተስቲኦም ንኤርትራ ትብተን ዘትኸውን፣ ንኤርትራ ጋብር ወረቅ ብጋብር ብመድህነ ዓለም ብኣምነ ተክለ ብኣምነ ኣረጋዊ ትብተን ትኸውን። ከምዚኣ እዮም ክብሉ ሓቂ። ካልእ የብሎም ሕልሞም ዋላ ሓንቲ የብሎም። ህዝቢ ኤርትራ ከዓ ከም ዘይብተን ከዓኒ ኣረጋጊፅሎም እዩ። እዞም ግን ኣይሰምዑን እዮም፣ ኣይፈልጡን እዮም። እምበር ሕልሞም ደኣ ንምብታን ጥራሕ ሕልሞም፣ ካልእ ሕልሚ የብሎም። ኦኬ፣ ሕራይ። ኣዝየ የመስግነካ። ምብታን ሕልሞም ነዚ ዘይምፍላጦም፣ ነዚ ዘይምሕሳቦም ከዓ ኣነ ኣዝዮም፣ ኣዝዮም ከመይ ዓይነት ሰባት ምዃኖም ዝገርም እዩ። እምበር ሕልሞም ንዓና ንምብታን እዩ። ንሕና ከዓ ከም ዘይንብተን ከዓኒ ኣረጋጊፅናሎም ኢና፣ ክንብተን ከዓ ኣይንኽእል ኢና። ንሕና ወዲ ሓሊማን ወዲ ለተብርሃኒ ሓደ ምዃንና ኣሚኖም እዮም፣ ፈልጡ እዮም ፅቡቅ ገይሮም። ግን እቲ ርእሶም ኣይሰርሕን እዩ። ሕልሞም ግን ንምብታን እያ። ክንብተን ከዓ ከም ዘይንኽእል ከዓኒ ደቂ ህዝባዊ ግንባር ፍልጣት ኢና ክብሎ፣ በዚኣ ከምዚኣ ክብል ይኽእል ኣነ። እዚኣ እታ ናተይ ቴንክ ዩ ደሽኪ ገብረ፣ ቴንክ ዩ ደሽኪ ገብረ፣ ወዲ ገብረ። ስለ ዝዓበኹ ሕልሞም፣ ምስኦም ስለ ዝዓበኹ ሕልሞም ሓንቲ ደቂሶም ተስዮም እዚኣ ድሓልሚ ሕልሚ ይብሉ። ንኤርትራ ክንበታትና ንኽእል ዶ? ዋላ ሓንቲ፣ ዋላ ሕጂ እውን ኣግኣዝያ ፈጢርካ ዶ፣ ዕሱባት ፈጢርካ ዶ፣ ገለ ፈጢርካ ዶ፣ እንትርፎን ብነብሶምን ክሳራን ኣትዮም ኣብ ማይ ክኣትዉ እምበር ሓምሓም ኢሉ ርእሶም፣ ሓምሓም ኢልኩም ኣሎ ደሽካ በሎ። እዚኣ ወደ ሓንካ ኣክቹሊ። ቴንክ ዩ። ኣነ እውን ኣመስግነካ ደሽኪ፣ የቐንየለይ። መርሓባ። ሓራይ ካልኦት እንተለኹም እውን ክሪኦኩም እየ ኣብ ኢንባክስ። ኦኬ። መለስ ወልደ ሚካኤል። መለስ ወልደ ሚካኤል። መለስ፣ ከመይ ኣምሲኻ? ሃሎ። መርሓባ ሄኖካ። መርሓባ መለሳ፣ ደሓን ኣምሲኻ? ኣለና መስገን፣ ከመይ ኣለኹም? ሰላም በለለይ ንኩሎም ካብ ላዕሊ ንታሕቲ። ሰላምታኻ ጣዕም፣ ሰላምታኻ ጣዕም ወልዲ ወልደ ሚካኤል ብሉኻ ኣለዉ፣ እስኪ በል። መርሓባ፣ መርሓባ። እምባረ ንዞም ወያነ ሕልሚ ናይ ቀትሪ ተገደፍ እሞ ዝሓሸ እዩ በለለይ። እዚኣቶም ሕልሞም ፈጺሙ ዘይተርፍ እንድዩ። ይሕለሙ ከም ድላዮም፣ ግን ሕልሚ ተውሲ ናይ ኣቦም ሃፀ ዮሃንስ ኣብ ካርቱም እንድሩማን ዝተባህለ ኣብቲ ጥቓ መስተሽፋ ሓተቱም ዝሓሸ እዩ በለለይ። ሕራይ፣ ሕራይ፣ ሕራይ። ዝተረፈ ነገር ተድልዩ ከዓ ባዕልኻ መላኣሎም። ኣብ እንድሩማን ዝተባህለ ኣለኩም ኣብቲ ጥቓ መስተሽፋ ናይ እንድሩማን። ኦኬ። ታንክ ዩ ሄኖክ። ኣዝየ የመስግነካ። እስኪ ድገመልና እዚኣ፣ ከመይ እያ እዛ ናይ ኣብ እንዱርማን እንታይ እዩ ነይሩ? ታንክ ዩ። እንታይ እዩ ነይሩ? ከመይ ነይሩ? እታ ናይ እንዱርማን ድገመልና። ቀደም ኣብ መተማ ዝበሃል ርእሲ ናይ ኣቦኦም ሃፀ ዮሃንስ ድሩብሻውያን ቆሪፆም ዝወሰድዎን። ኣሃ፣ ኣበይ ተቆሪፁ? ኣበይ? ዋላ ነቶም ኣግኣዝያን ይኹኑ ዋላ ነቶም ኣብ መተማ ቆሪፆም ወሲዶም ኣለዉ። ቀደም ድሩብሻውያን። ኦኬ። ስለዚ ብናይ ኣቦኦም ተሓለመ ደኣ ዝሓሸ እምበር ብናህና ኣየገድሰኩምን እዩ በለለይ። ሕራይ፣ ኣዝየ የመስግነካ ወልደ ሚካኤል፣ የቐንየለይ መለስ ወልደ ሚካኤል፣ ኣነ እውን የመስግነካ። ቴንክ ዩ። ሕራይ። ኦኬ። ሮማ ሃብተ። ሮማ ሃብተ። ሮማ ሃብተ። ሃሎ፣ ሃሎ። መርሓባ ሮማ፣ ከመይ ኣምሲኺ ብጸይቲ ሮማ? መርሓብቴን ኣነ። ሰላም ዲ ኩሉ? ኩሉ ሰላም እዩ። ቀጽሊ፣ ሳም ትከታተልና ኣለኺ ዲኺ? እዎ፣ እከታተል ኣለኹ። ሕራይ፣ ወልካም ብጸይቲ ሮማ። ሕራይ፣ ሕልሚ ወያነ እንታይ እሞ? እስኪ ድገመለይ። ሕልሚ ንዱያት ወያነ ሕጂ ኸ ናበይ እዩ? ናበይ? ኦኬ። ሕጂ ኸ ናበይ ሕልሚ ንዱያት ወያነ ፍሉጥ ንጹር እዩ። ንዓና ንዕኦም ዘይተነጸረሎም እንተልዩ፣ ምናልባት ኣብ ጉዕዞኦም ክርእይዎ እዮም። ግን እታ ንሕና ንብላ፣ ባዕሎም ጉድጓዶም ፍሒሮም ኣለዉ። እታ ጉድጓዶም ክኣትዉ ከም ምዃኖም ከዓ እዚ ንነግር ኣለና ማለት እዩ። ኤርትራ ከምቲ ክብሎ ዝጸንሐ ኣቐዲሙ፣ ካብ ቀደም ኣትሒዞም ዘይፈልጡን ዘይመሃሩን እቲ ርእሶም ስለ ዘይሰርሕን እዩ እምበር፣ ኤርትራሲ ናይ ትግርኛ ጥራሕ ኣይኮነትን። ኤርትራ ሕጂ ዘይኮነ መሰረት ዘለዎ ሕውነት፣ ሃገራውነት ብዝተኾስኩሳ ዝዓበየትን ዝነበረትን እያ። ሰውራ ኤርትራ 30 ዓመት ክገብር ከሎ እንታይ ድዩ ስርሑ ነይሩ? ነዚ ዘይምፍላጦም፣ ነዚ ዘይምርድኦም እዮም እምበር፣ ሕጂ ኣግኣዝያን እዚ ናይ መቃብር ጸብጻብ እዮም ዝጽብጽቡ ዘለዉ። ናብ መቃብሮም ዝኸድሉ ጸብጻባት እዮም ዝጽብጽቡ ዘለዉ። ኤርትራ ሎሚ ይኮነን፣ እቲ ቀደም፣ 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 እቲ ቀደም፣ ቀደም መጀመርያ፣ ኣብ 50ታት ኣይተዓወቱን ዓበይቲ ዓድታት። እቶም ዓበይቲ ዓድታት ተባህሉ ኣይተዓወቱልናን። ሕጂ ኸዓ ኣግኣዝያን ማግኣዝያን፣ ኣነ ሕጂ ኣብ ጉዕዞይ ብእውነት ሓቂ እየ። ኤርትራዊ የሕዋት ኢና። እወ፣ ምስ ተጋሩ ክንቅጽል ኢና ድብል፣ ዋላ ካብቶም ሽመርዋ ትብልዎም ወላ ካብቶም ተቃወምቲ ኢና ዝበሃሉ ኣነ ሰሚዐ ይፈልጥኒ። ብእውነት ሰሚዐ ይፈልጥኒ። እዛ ቃል እዚኣ ንምድንጋር ባዕሎም ተቃወምቲ፣ ባዕሎም በሃልቲ፣ ባዕሎም ኩሉ ነገሩ፣ ኩሉ ነገሩ ባዕሎም እዮም። ሓደ ክልተ ዕፁባት ኣይሰኣኑን ይኾኑ እቶም ዝበልዑ። ካብኡ ተረፈ ግን ማንም ኤርትራዊ ኤርትራዊ ክሒዱ ንዓጋመ ሓቁፍ ዝደሊ ኤርትራዊ የለን። ስለዚ ዓድና ኤርትራ ናይ ትሽዓተ ብሄር ሓደ ኣካል ሓደ ትምሳል ዘለዋ ደኣ እምበር ናይ ብሄረ ትግርኛ ኣይኮነትን ኤርትራ። ክፈልጡን ክርድኡን ዘለዎም። ሎሚ ነፍቅደሎም፣ ፅባሕ ኣይነፍቅደሎም። ፈፂምካ እዚ ናፍቲ ጉድጓዶም ውዒሎም ሓዲሮም ስለ ደይተርፎም ደኣ እምበር ከም ደይዕወትሉ እውን እንድዒ ከምቲ ዝበሎ ርእሲ እንታይ እዩ እቲ ዘለዎ እቲ ርእሶም ኣይፈልጥን እየ ኣነ። እምበር ኣብ ርእሲኦም ዘለና ፅልእስ ይፈልጡ እዮም። ትማሊ ትማሊ ንዕቁና እዮም ይብሉ ነሮም። ከመይ ገይሮም እዮም ሕጂ ይሕዋትና ክኾኑ ዝፍትኑ? ይንዕቁና እዮም ዶ ኣይኮኑን ዝብሉና ነበሩ። ይንዕቁና እዮም፣ ከም ሰብ ኣይርእዩናን እዮም። እቲ ኩናት ከለዓዕልዎ ከለዉ እንታይ ድዩ ነሩ? እንታይ ነሩ ዝዘረብኦም? እንታይ ነሩ ሕልሞም? ሕጂ ተመሊሾም ኣብቲ ቀዳማይ ሕልሞም ይፈትሹ እየ ድብል ኣነ። ማንም ኤርትራዊ ግን ኣየፍቅደሎምን እዩ። ዋላ እቶም ገንዘብ ዝወስዱ ዘለዉ ኣብ ትሕቲኦም እውን ብውሽጢ ልቦም ኣይናትናን ኢኹም እዮም ዝብልዎም። ስለዚ ክፈልጡ ዘለዎም፣ ኣፀቢቖም ክርድኡን ክመሃሩን ዘለዎም። ዝመሃሩ ነይሮም እንተዝኾኑ ከምቲ ዝበሎ ሕድገት ዘይገብር ህዝቢ ይኮነን ህዝቢ ኤርትራ። በዲለ ዝበለካስ ዳርጋ ዘይበደለካ ዝበሃል ምሳሌ ኣሎ። ንሕና ተጋጊና፣ ሒጅና ዝነበረ መራሒ ተጋግዩ ኣብ ጌጋ እቲና ህዝቢ ኤርትራ። ሕጂ ጌጋና ቀፂርና፣ ጌጋና የዐሪና ምሳኹም ከም ጎረባብቲ ኮይና ክንከይድ ኢና እንተዝብሉ ንዕኦም መሓሾም፣ ምሽ ንዓና፣ ንዕኦም መሓሾም ነሩ። ግን እዚኦም ናይ ዕንክሊል ስለ ዝኾኑ ዕንክሊል ዕንክሊል ኢሎም ኣፍታ ጉድጓዶም እዮም። እሞ ኣጆኹም፣ ኣጆና እየ ድብለኩም ደቂ ኤረይ። ኦኬ፣ ሕራይ ፀይቲ ሮማ ኣዚና ነመስግነኪ። የቐኒለይ ኣነ እውን። የቐኒለይ ኣነ ከማን። ሕራይ ክበኩም እየ፣ ብዙሓት ሃይ ድበልኩም ኣለኹም። ሕራይ መብራት ሃይለ። ሃሎ መብራት። ሄሎ፣ ከመይ ኣምሲኹም? እግዚኣብሔር መስገን። ፀይቲ መብራት ከመይ ኣምሲኺ? እግዚኣብሔር መስገን። ኣነ ሓንቲ ነገር ክብለኩም ደልየ ዘለኹ ጥራይ ኣርእስቲ ተረዲኡኒ ኣሎ እንዲ። ሕጂ ግን ርሑስ ክርስትማስ ጥራይ ክብለኩም ደልየ እየ። ንኩልኹም። ኣሜን ኣሜን። ካልእ ብዛዕባ ኣርእስትና ትብልዮ? ሕጂ ብዛዕባ ናይ ወያነ ከዓ ብሓነ ፀገም የብሉን። ኣብ ኣሰርና ኢና ዘለና። ኣብ ኣሰሮም ኢና ዘለና። ኦኬ፣ ሕራይ ሕራይ። ኦኬ፣ የቐኒለይ ብሩክ ለይቲ። እዚኣ ክብለኩም ኢለ። ቴንክ ዩ፣ ነመስግነኪ ብፀይቲ መብራት ሃይለ። ቴንክ ዩ። ኦኬ፣ ቴንክ ዩ። ኦኬ። ተስፋ ጋብር። ሃሎ። ሃሎ ተስፋ ጋብር ገንዘቡ፣ ከመይ ኣምሲኻ? ሰላም ድዩ ሄኖካ? ሰላም እዩ፣ ሰላም ሓቢቢ፣ ከመይ ኣምሲኻ? ሰናይ እዩ። ሰላም ብሎ። ስድራና። ጨርባሕባሕ ኣላ እዚኣ። ሕራይ። ለይቲ እያ። ሕራይ፣ ሕፅር ኣቢልካ ሕራይ፣ ፀገም የለን። ሕጂ እታ ርእስስ ወያነ ሕጂ ኸ ናበይ ድያ ትብል? እወ፣ ሕልሚ ንድያት ወያነ ሕጂ ኸ ናበይ? ወያነ ገባቲ። ወያነ ገባትስ ሕጂ ኸ ናበይ? እወ። ጽቡቅ ኣርእስቲ። ሕጂ ወያነ መዓን ግዜ ከም ዝውፅእ ጎቢቱ እዩ ዝነብር። ብምዕራብ፣ ብምብራቕ፣ ብደቡብ፣ ብሰሜን፣ ብኩሉ ማለት እዩ፣ ብኣርባዕተ ኩርናዕ። ብምዕራብ ካብ ጎንደር፣ ብደቡብ ካብ ኣምሓራ፣ ብሰሜን ካብ ኤርትራ፣ ብምብራቕ ካብ ዓፋር። ዓፋር ንከባቢኣን ማለት እዩ ኣለዉ ካልእ እውን ተወላዶ ካብዚኦም መሬት ጎቢቱ ይነብር። ነታ ክልል ትግራይ ትበሃል እዩ። ነታ ክልል ትግራይ ንምዕባይ እዩ እዚ። ሕጂ ትግራይ ኣቋማ ልክዕ ከምዚ ናይ ኤርትራ እዩ። ኣቋውማኣ ልክዕ ከምዛ ዞባ ደቡብ፣ ዞባ ማእከል ዝብላ ከመይ እያ ትግራይ ትበሃል ማለት እዩ። ሕጂ ነዛ ትግራይ ንምትዕብባይ ኣጋዝያን ሰዓብቶምን እቲ ካልእ እውን ዘሎ ርኢና ኢና። ተስፋጽዮን ካብ ነዊሕ ክመላለስ ንህዝቢ ጋዝያን ከመይ ጌርካ ተተዓባብዮ? ሓንቲ ጋዝያን፣ ሓንቲ ሃገር፣ ሓንቲ ኤርትራን ኢትዮጵያን፣ ኤርትራን ትግራይን ሓንቲ ንምምስራት። ሕጂ ተስፋጽዮን ሕጂ ይኮነ ተመላሊሹ ብዛ ኣኼባ ዘለዋ፣ ነዊሕ ግዜ ተመላሊሹ እዩ። ግን ኣብቲ ዕላል ኣብ ጽርግያ ክትሰምዖ ከለኻ፣ ተስፋጽዮን ብህግደፍ እዩ ዝምወል፣ ብህግደፍ እዩ ዝጥበር እዩ ዝበሃል ነይሩ። ሕጂ ግን ብዓይንና እንኳዕ ርአና። ሕጂ ሓንቲ እንታይ ኣላቶም ትግራይ፣ ትግራይ ናጽነት ኤርትራ ኣምኑ እዮም። ኣብዚኣ ዘላ ሕጂ ናጽነት ኤርትራ ትግራይ ይኣምኑ እዮም። ሕጂ እቲ ኣምሓራይ ዝበሃል እውን ተሓዋዊሹ እዩ ዘሎ እዚ ሰዓት እዚ። ትግራይ ጥራይ ዘይኮነ፣ ቅድሚ ክልተ ቅነ፣ ቅድሚ ክልተ ወርሒ ወፂኣ ዝነበረት ሓደ ኣምባሳደር ዝሓተማ ኣብ ኢትዮጵያ መፅሓፍ፣ ኤርትራ ጉዳይ ሕጂ ኸ ናበይ እያ? ኤርትራ፣ ንኤርትራ ጉዳይ 27 ዓመት መከራ ዘሕለፍዎ ፈሊጦሞ ኣለዉ። ሕጂ ድሕሪ ኣርባዕተ ሓሙሽተ ዓመት እውን ኤርትራ ናብ ኣዲኣ ክትምለስ እያ መሲሉ ኣብ ኣኼባ ሓደ ኣምባሳደር ምስ ተዛረበት፣ እቲ ህዝቢ ብምሉእ ብጣቕዒትን ጭብጨባን ተቐቢልዎ። ሕጂ ኣብዚ ሰዓት እዚ ንወያነ ኣይትኣምን፣ ንኣምሓራይ ኣይትኣምን፣ ይቕሬታ ካብ ደስ ቁሩብ የውፀካ ኣለኹ። ኩሉ ሓደ ኢና። ኦኬ። ወያነ ሕጂ ብሰዓት እዚ እቲ ዘሎ ፅዋርን እቲ ዘሎ ንብረትን ናይ ኢትዮጵያ ኣብ ትግራይ እዩ ዓቂብዎ ዘሎ። ወያነ ዓንዩ፣ ወያነ ክሳይ ንብላ ኣለና እምበር ኣይዓነውን። ነቲ ዘሎ መንእሰይ ናይ ትግራይ ከዓ የዕልዎ ኣሎ። እንታይ ኢሉ የዕልሞ ኣሎ? እቲ ነዚ ዘሎ መንእሰይ ይምልመል ኣሎ። ወያነ ሕጂ ሓደ ትግራዋይ ንኣዲስ ኣበባ ክሓልፍ ኣይክእልን እዩ ብሰዓት እዚ። ኤርትራዊ ጥራይ ዝሓልፍ። ትግራዋይ ተኮይኑ ካርታ ጌት ኣሎ፣ ካርታ ጌት ክሓልፍ ኣይክእልን። ወይ ኤርትራዊ ክኸውን ኣሎ፣ ወይ ካልእ ክኸውን ኣሎ። ንትግራይ ንኣዲስ ኣበባ ገፁ ክሓልፍ ኣይክእልን። ኣምሓራይ ከዓ ከማኡ ማለት እዩ። ሕጂ እቲ ፅምዶ ናበይ ገፁ እዩ? ይፍክር ከሎ ኣብዚ ክሰኣል እዩ ዓዲ ዓዲ ዝኸይድ ዘሎ። ካብቲ ንሕና ውዕል ዝገበርናዮ ወፃኢ ይስራሕ ኣሎ እዚ ፕሬዚደንት ኢልዎ። ክሰኣል እዩ ዓዲ ዓዲ ዝኸይድ ዘሎ። እቲ ውዕል ኣልጀርስ ንሕና ካብ ቀደም ተቐቢልናዮ ኢና፣ በቲ ናህና ስልጣን፣ በቲ ናህና ድኽመት ንሕና ግን ኣይተግበርናዮን። ሕጂ ንዕኡ እዩ ተግቢርዎ ዘሎ። ካብቲ ስርዓት፣ ካብቲ ዘቆምናዮ ሕጊ ግን ወፃኢ ይኸይድ ኣሎ። እቲ ምፍጣጥ ሕጂ ብዝያዳ ኣብ መንጎ ኣምሓራን ኣብ መንጎ ተጋሩን ዓቢ ምውጣጥ፣ ዓቢ ታሽሙ ተረኺቡ ኣሎ። እዚኦም ተዘይቆሰኑ ኸ ህዝቢ ኤርትራ ንዓና ኸ ከቕስነና ክእል ዶ? ኣይክእልን እዩ፣ ጠቕላላ ሓሶት እዩ። ምኽንያቱ እዞም ሰባት እዚኦም እንድሕር ነንሕድሕዶም ዘይጠዓሙ፣ ነንሕድሕዶም ኣብ ኲናትን ኣብ ካልእ ሽግርን ኣትዮም፣ ንዓና እውን ጥዕመና ኣይክእልን። እቲ ወጥሪ ሕጂ ኣብዚ ሄኖክ፣ ኣብዚ ክነስተውዕለሉ ዘለና፣ ሓደ ኤርትራዊ ንኣዲስ ኣበባ ተኸይዱስ ምሉእ መሰል ይህብዎ። እንታይ እቲ ዕላምኦም ሕጂ? ሓደ ሲ ተሰዲዱ ቅድሚ ክልተ ወርሒ፣ ሰለስተ ወርሒ ተኸደ፣ ዝኾነ መንቀሳቐሲ ይህብዎ፣ ዝኾነ ናይ መሰል እውን፣ ገና ክንሰምዖ ኢና፣ ኣይተግቢሮሞ ድዮም ኣብ ሳልስቲ ኣርባዕተ መዓልቲ እምበር፣ ስጋ መሰል ክንህብ ኢና ይብሉ ኣለዉ፣ ዜግነት ክንህብ ኢና ይብሉ ኣለዉ፣ ነቲ ኤርትራዊ ማለት። ሕጂ እቲ ዕላምኦም እንታይ እዮም? እንታይ ዓይነት ፊልም እዩ ዝስራሕ ዘሎ? ሓቢርና ኩላህና ንከታተሎ ኢና ማለት እዩ። ማለት እዚ ቀሊል ኣርእስቲ ኣይኮነን። ወላ ብኤርትራ እውን ገለመለ ከሎ ልዕሊ ዓቕምና እዩ። ናይ ኤርትራ ጉዳይ ክንዘራረበሉ ኣይንደልን። ምክንያቱ ብዘይ ኣርእስትና ከይንኣቱ። ሕጂ እቲ ሰላም እዚ ኣይ ይትጉልበብ እያ ዘላ እታ ሰላም። እቲ ህዝቢ ዳይ ጽቡቕ ተወሃሂዱ ዘሎ ህዝቢ ኤርትራን ህዝቢ ኢትዮጵያን እምበሪ ኣብቲ ስልጣን ስጋብ ሕጂ ግን እቲ ኣነ ምፍሕፋሕ ኣሎ እየ ዝብል። ሕጂ ንተጋሩ ኣይሕሹና ኣይብል፣ ነምሓሩ ዝጽቡቑና ኣይብል። ኩሉ ሓደ እዩ ዘሎ። እቲ ፊልም ኩሉ ሕሎሸ እዩ ዘሎ። በቲ በምሓሩ ክሰምዕ ዝጸንሕ እመኒ፣ ካልእ ክብሉ ዝጸንሑ፣ በቲ ኣብ ተጋሩ ገጽካ ተኸድካ ካልእ ዝጸንሓካ፣ ሕጂ እንዲ ዝኾነ፣ ምስዚ ሓድሽ ዓመት ምሉእ ሰላም ግበረልና ንህዝቢ ኤርትራን ኢትዮጵያን። ኣሜን፣ ኣሜን። እቲ ፊልሚ ግን ኣበይ ገጽኩም ከይዱ ኢኻ ንሪኦ ኢና። ሕራይ፣ የቐንየለይ ዝሓወይ። የመስግነካ። Thank you, thank you, thank you። ሕራይ፣ ኦኬ። ኦኬ፣ ሕራይ፣ ምናልባት ክትህልዉ ትኾኑ ኢኹም ብዙሓት ወይ ተዘየለኹም ቸክ ክገብር እንደ። ሕጂ ግን እንታይ ክገብር እየ? ምናልባት ዋላ እንተለኹም ዕድል ኣይክህበኩምኒ ሕጂ። ምኽንያቱ እቲ ግዜ ሰዓት ምሉእ ኮይኑ ስለ ዘሎ፣ እቲ ግዜ መታን ክንጥቀመሉ መዛድምታ ክገብረሉ እየ። ስለዚ እቶም ሎም ዘይበጽሓኩም ኣብ ካልእ ስፍሕ ዝበለ መግለጺ ክትቡና። ሕራይ፣ ምናልባት ሕልሚ ንዱያት ወያነ ሕጂ ኸ ናበይ እዩ ዝብል እዩ። ኩሉ ግዜ ንዱይ ናይ ልቡ ኣይገድፍን እዩ። ምኽንያቱ ዝሸቀጠ፣ ዝጠፈሸ ሸቃጣይሲ ናይ ቀደም መዛግብቱ ምግንጻል ኣይገድፍን እዩ። ስለዚ ምናልባት ወያነ ንምንታይ ኢና ወያነ ወያነ ንብል? ወያነ ኩሉ ግዜ ወያነ ከምቲ ስሙ ወይ ኣነ ማለት እንድዩ፣ ካልእ ትርጉም የብሉን። ወይ ኣነ ድቃስ የብሉን። ንምንታይ እዩ ሕጂ ምናልባት እቲ ከምቲ ብኣምሆይ ዝብለኩም ኣብ ውሽጥና ኣትዮም ናትና ስለ ዝመስሉና ሕጂ ተቃወምቲ ኣለዋ ኤርትራ ገለ ይብሉ። ሕጂ ከምቲ ትማሊ ኣብነት ዝበኩም ነበርኩ፣ ሮቢ ሮቢ ድብል ርኢኹሞ ዶ? ሮቢ ሮቢ ድብል ረኣይዎ ሕጂ። እቲ ሮቢ ሮቢ ድብል ናይ መን ፕሮፋይል ገይሩ? ናይ ውጩ ትግራዋይ። ሕጂ እዚኦም ኩሉ ግዜ እንታይ እዮም? ምናልባት ሕጂ እዚ ናይ ሎሚ ምሸት ግን ዋላ ኣብዚ ማስ ሜድያ እውን ብፅሑፍ ተዘርጊሑ ኣሎ። ኣግኣዝያን ቃል ብቃሉ ኩሉ ግዜ ቅድሚ ሕጂ እውን ንገልፆ ኢና። ኣግኣዝያን ቃል ብቃሉ እንታይ እዩ? ስርዓት ናይ ትግራይ እዩ። ኣግኣዝያን ኩሉ ግዜ ትርጉሙ ግን እንታይ እዩ እንድሕር ኢልና፣ ንህዝቢ ኤርትራ ንምፅናት ኢሉ ዝተበገሰ ሓደ ጉሪላ ናይ ማሕበር ለማኖ ትግራይ እዩ። ክንፈልጦ ዘለና መደበሩ ኣብ እስራኤል ይኹን ኣብ ኣሜሪካ ይኹን ኣብ ካናዳ ይኹን ዘገድሰና ጉዳይ ኣይኮነን። እቲ ቀንዲ ምንጪ ግን ኣግኣዝያን እንታይ እዩ? ቃል ብቃሉ ንህዝቢ ኤርትራ ንምፅናት ዝተበገሰ ስትራተጂ ናይ ማሕበር ጉሪላ ማሕበር ለማኖ ትግራይ እዩ። እዚ ጉሪላ እዚ ኩሉ ግዜ ካብ ኣቦታቶም ኣትሒዞም ጀሚሮም ንህዝቢ ኤርትራ ንምፅናት ዝተበገሰ እዩ። ትማሊ ትማሊ ሳልሳይ ወራር ብኣካል ፈቲኖም፣ ንዓለም ነጊሮም፣ ቢዕ ቢዕ ኢሎም፣ ቱታ ኢሎም፣ ኣእላፋት ኣኽቲቶም፣ ኣእላፋት ኣጥፊኦም፣ ምስ ሓያላን ተማኺሮም ምዃን ኣብይዎም። እገዳ ኣውጆም ምዃን ኣብይዎም። ብድሕሪ እገዳ ምምካን ምስ ኣበየ፣ ሕጂ ኸኣ እዚ ኣግኣዝያን ካብ ድብሉ ንዓመትን ገለን ወላ ቀሪቡ ካልኣይ ዓመቱ ሒዙ ኣሎ ማለት እዩ። እዚ ኣግኣዝያን ግን ቃል ብቃሉ እንታይ እዩ? ገረብ ብሓኽላ እዩ። ነንሕድሕድና ደቃትል፣ ነንሕድሕድና ደጥፍእ እዩ። ንኣብነት ሶማል፣ ሶማሊላንድ፣ ፑንትላንድ ስለምንታይ እዮም ነንሕድሕድ እዮም ዝቃተሉ? ስለምንታይ እዮም ተጣፊኦም? ኣሕዋት እንድዮም፣ ሓደ ሃይማኖት፣ ሓደ ዓሌት፣ ሓደ ቋንቋ። ኣብ ዓለም ሓንቲ ሃይማኖታን ሓንቲ ቋንቋን ሶማል እያ። ስለዚ ሓደ ዓይነት ሃይማኖትን ሓደ ዓይነት ቋንቋ ዘለዎ ህዝቢ ሓያል ሕብረተሰብ እዩ። እዚ ሕብረተሰብ እዚ ክትብትኖ ክትክእል ኣለካ። ሓደ ቀዳማይ ኣብ ምብታን ናይዚ ዝተዋፈረ ቀዳማይ ሜጀር ጀነራል ተኽለ ብርሃን እዩ፣ ትግራዋይ እዩ። እዚ ሜጀር ጀነራል ተኽለ ብርሃን ኣብ ሶማል ሕድሕድ ንምንቋት ንሶማል ካብቶም ቀንዲ ቀንዲ ልኡኽ ዝነበረ ናይ ወያነ ዓብዪ ኣበርክቶ ገይሩ ኣብ ሶማል ሕድሕድ ደቃተለ ሜጀር ጀነራል ተኽለ ብርሃን ይበሃል። እዚ መዓስ ኣብኡ ጥራይ ግን ዝሰርሕ ነይሩ? ምኽንያቱ እቲ ናይ ወያነ ብኡ ስለ ዝምራሕ እየ ዝዛረበኩም ዘለኹ። እቲ ቀንዲ ውዲት ግን ናይዚ ሜጀር ጀነራል ተኽለ ብርሃን ኣብ ሓንቲ ዓዲ ኣቲኻ ኲናት ሕድሕድ ክዒድካ ከምዚ ኣምስ ኢንተርናሽናል በልዎ ብሓፂሩ። ኣምስ ኢንተርናሽናል ኣብቲ ውሽጢ ሃገር ኣቲኻ ንስሱዓትን ንገለን ብሃይማኖትን ብገለን ቀቢላ ፈንጂ ተኺልካ ምኻድ እዩ። እዚ ኸኣ እታ ቀዳመይቲ ስትራተጂ ናቱ ኣብቲ ሃገር ፈንጂ ተኺሉ ምኻድ እዩ። ኣብ ኢትዮጵያ እውን ቀሊል ዝሰርሐ ሰብ ኣይኮነን። ምናልባት እቲ ናይ ወያነ ግን ብሽም ሜጀር ጀነራል ተኽለ ብርሃን ሕጂ ሓደ ንጹር ሓበሬታ ረኺብና ስለ ዘለና እዩ። ኣብ ሞያለ ኢትዮጵያ ሕጂ ሰብ ይቃታተል ኣሎ። ኣብ ዓሌት እዚ ካበይ ዝመፀ እዩ እንድሕር ኢልና ባዕላቶም እውን ወያነ ገልፅዎ እዮም፣ ባዕላቶም ዝተኸልዎ ፈንጂ። ምክንያቱ ነዚ ብዘሎ ህዝቢ ነንሕድሕድ እዩ ክተቃትሎ ኣለካ፣ ስልጣንካ ክነውሕ ተኮይኑ፣ ምስራቅ ክጥዕመካ ተኮይኑ፣ ንህዝቢ ምጭፍጫፍ ክጠቕመካ ተኮይኑ፣ ንስኻ ኣይኮንካን ትመውት፣ ነንሕድሕድ ኢኻ ተማውቶ። ብምንታይ? በዚ ሕጂ ዝብለኩም ዘለኹ ስትራተጂ ቅዲ ኣብ ሶማል ዝተኻየደ ሕድሕድ ፑንትላንድ ሶማሊላንድ ተባሂሎም ሓደ ዓይነት ሃይማኖት፣ ሓደ ዓይነት ባህሊ፣ ሓደ ዓይነት ቋንቋ ዘለዎም ሕድሕድ ሶማል ን27 ዓመት፣ 30 ዓመት ኣብ ነንሕድሕድ እያ ምትሕማስ እያ ፀኒሓ። ሕጂ ጌት ናይ ሰላም ቁርብ ንፋስ ርህው ዝበለ ይመስል ኣብ ሶማል። ኣልሸባብ ንገዛእ ርእሶም ብወያነ እዮም ዝምወሉ። ሓደ ካብኦም እዚኦም ኣልሸባብ ንብሎም ዘለና ኩሉ ግዜ ግብረ ሽበራ ኣብ ሓንቲ ሃገር ተኺልካ ምኻድ፣ እዚ ሜጀር ጀነራል ተኽለ ብርሃን ዝበሃል ሓደ እቲ ኣብ ውሽጢ ኢትዮጵያን ሶማልን ኣብ ካልእ ሃገራትን ሕድሕድ ህዝቢ ብዓሌትን ብቀቢላን ኣቃቲልካ ስልጣን ወያነ ንምንዋሕ ዓባይ ትግራይ ንምምስራት ጎብለል ናይ ኣፍሪቃ ንምዃን ስትራተጂ ናይ ጉሪላ ማሕበር ለማኖ ትግራይ። እዚ መራሒ እዚ ከዓ ሓደ ካብኦም ብወያነ ተዓሲቡ ብወያነ ተኸፊሉ ናይ ጉሪላ መበቆል ትግራዋይ ዘለዎ ናይ ስርዓት ወያነ ልኡኽ ሕድሕድ ኣብ ጎረባብቲ ሓዊ እናኣጎደ ዝኸይድ ዘሎ ማለት እዩ። እዚ በዓል ሞያለ ዝእጎድ ዘሎ ሓዊ ኣብ ሶማል ኣብ ዓዲ ኣምሓራ ነንሕድሕድ እዩ ሰብ ዝቃተል ዘሎ። በዚኦም ጉሪላ ኣብ ውሽጢ እቲኻ ነንሕድሕድ ምቅታል እዩ። ኣብ ውሽጢ ዩኒቨርሲቲ፣ ኣብ ውሽጢ መሳግድቲ ቤተክርስትያናት፣ ኣብ ውሽጢ ዓሌት ንዓሌት። እዚ ሕጂ ኩሉ ግዜ ገረብ ብሓኽላ ዝሕልሚ ዓባይ ትግራይ እዩ ኩሉ ግዜ። ትግራይ ቁንጮ ኣብ ኢትዮጵያ ናይ 6፣ 7፣ 8 ሚልዮን እዩ። 110 ሚልዮን እንተሎ ኣብ ኢትዮጵያ፣ እቲ ካልእ ሕብረተሰብ ጸጋ ናይ ትምህርቲ ዘይብሉ ዝበዝሕ እዩ። ናይ ፖለቲካ ኣምር ዘይብሉ እዩ ዝበዝሕ። ንዓ ቅተሎ ኢልካያ ብሓንቲ ታክቲካላ ሰብ ዝቐትል እዩ። ኣብ በዓል ሶማል ዝረኣናዮ ድሓየለ ህዝቢ ተባታቲኑ ዘሎ ብሰንኪ እዞም ጉሪለ። እዚ መጀር ጀነራል ተኽለ ብርሃን ግን ሕጂ ከ እንታይ እዩ ዝገብር ዘሎ? ሕጂ ናብኡ ክመልሰኩም ስለ ዝደለኹ ኣብ ነብስና ክንምለስ ደልየ መበገሲ ክኾነና ስለ ዝደለኹ እየ። እዚ መጀር ተኽለ ብርሃን ምናልባት ሕጂ ገለገለ የዋሃት ኤሪትራውያን ስለ ዝመስለኩም እዞም ኣጋኣዝያን ብሻዕብያ ይድምወል ከምዚ በዓል ዝባን ሕጊ ድበሃል ማለት እዩ። ኣስላም ክጠፍእ ኣለዎ ትሪኦ ዘለኹም። ኣስላማይ ዓዲ የብሉን፣ ኣስላማይ ክጠፍእ ኣለዎ፣ ኣስላማይ ከምዚ ይብሉን፣ ኣስላማይ መስጊድ ክሰርሕ የብሉን፣ ኣስላማይ መሰል የብሉን። እዚ ሕጂ እቲ ናይ ወያነ ውዲት ሓደ ካብኦም ወያነ ዝብል ዝቕድሚኹም ዘሎ ዝባን ሕጊ ድብል ማለት እዩ። ክመሃር ስለ ዝደለኹ ብሎክ ዘይገበርኩ ድሓር ከንጥሮ ምስ ወዳእኹ። እዚ ኩሉ ግዜ እዚ ውዲት እዚ ንምንታይ እዩ እንድሕር ኢልኩም፣ ምናልባት ኩሉ ግዜ ንሳቶም ከ ንክርስትና ዝኣምንሉ ገለ መሲልኩም ከይኮኑ። እከይ ዝገብር ቀዳማይ ትግራዋይ ብተፈጥሮ ፍርሃት እግዚኣብሔር ዘለዎ ኣስላማይ ክስታናይ ዋላ ቡዲዝም ህንዲዝም ኣይብልን። ፍርሃት እግዚኣብሔር ዘለዎ ንእግዚኣብሔር ዝፈልጥ ፍቅሪ እግዚኣብሔር ዘለዎ ሕማቕ ነገር ኣይዋፈርኒ። ኣብ ሕማቕ ነገር ዝዋፈር ትግራዋይ ፍርሃት እግዚኣብሔር ኣለዎ ኢልኩም ግን ክትኣምኑ የብልኩም። ቀሽናቶም ናይ ስርቂ ናይ ሓሶት በዚ ሓደ ከላሽን በዚ ሓደ ሽጉጥ ድሕዝ ኮይ በዚ ሓደ መስቀል ድሕዝ ኮይ ቀሺ ናይ ትግራይ ስኮይ ናይ ቀሺ ትግራይ በዚ ሓደ ሽጉጥ ኣሎ በዚ ሓደ ኢደ ከላሽን ኣሎ ተደሊኹም ክሰደልኩም ፕሮፍ ደሎ በዚ እናሳለመ በዚ ከዓ ከላሽን ተሓንጉይጡ እዚ ቀሽናቶም እዩ። እዚ ኩሉ ግዜ ግን ክንፈልጦ ዘለና ምናልባት ሕጂ እዚ ወያ ሻዕብያት ምውለብሉ ፕሮፓጋንዳ እዮም ዝነፍሑ። ነንሕድሕድና ክተቃትለና ደልያ፣ ከምዚ እንዲ ዝኸውን ዘሎ፣ ከምዚ እንዲ ዝኸውን ዘሎ። እቲ ስመር ዝበሃል ዝነበረ ወይ ክተት ዝበሃል ዝነበረ ወይ ነንሕድሕድና ንምቅታል ኢሉ ተሓሲቡ ዝነበረ ምዃን ምስ ኣበየ ሕጂ ሓደ ቅዲ ተቐዲዱ ኣሎ። እዚ ቅዲ እዚ ከዓ እዩ ሕጂ እውን እዚ ኣጋኣዝያን ዝበሃል ኩሉ ግዜ ክንዛረበሉ ኢና፣ ኣይንገድፎን ኢና እውን። ክሳብ ናይ መጨረሽኡ ክነምክኖ ምዃነ ይተኣማመን እየ። ሳላ ንቑሕ ሓያል ስነ ኣእምሮ ኣቃውሞ ዘሎ ሕብረተሰብን መንግስትን ህዝብን ኤርትራ ሃይማኖት፣ ዓሌት፣ ኣውራጃ ንዓና ሕንቅል ሕንቅሊተ እዩ። ግን የዋህ ሰብ ግን ናትና ከይመስሎም ንህዝብና እውን ክንነግር ስለ ዘለና ሜድያ እውን ንገዛእ ርእሱ ሓይሊ ስለ ዘሎ ካብቲ ሜድያ ናቶም ዝሰንፍ ሜድያ ይብልና። ካብቲ ናቶም ዝሰንፍ ዘይኮነ ሰለስተ ኣርባዕተ ዕፅፍታት ኣለና። እሶም ክሕሱ ከለዉ ብሓቂ ከዓ ጌርና ሕና ነምክኾ ማለት እዩ። ኣፅዋር ናይ ሚሳይል ናይ ሓሶት እዮም ዝዝርግሑ እሳቶም። ንሕና ኸ ናቱ ናይ ምምካን ተኽእሎ ኣለና። S3000፣ S5000፣ S4000 ዝበሃል ክስራሕ እንድሕር ኮይኑ ኣብ በዓል ራሻ ኣብ በዓል ወያነ ኸ ከምኡ እዩ። 03፣ 05፣ 09 ናይ ሓሶት ክዝርጋሕ ከሎ ብሓቂ ጌርና ኸ ንሕና ናይ ምምካኽ ተኽእሎ ስለ ዘለና እቲ ኣብ ልዕሌና ተኣውጁ ዘሎ ግን ቀሊል ክመስል ግን ከቢድ ህዝብና ከዓ ክፈልጦ ስለ ዘለዎ ምናልባት ሓደ ክልተ የዋህ ኣይሰኣኒ እዩ። ሓቂ መስሎ እቲ ናይ ሃይማኖት ጎስጓስ፣ ሓቂ መስሎ እቲ ናይ ትግርኛን ትግርኝ ዝበሃል ሓቂ መስሎ። ወይ ኤሪትራውያን ኣብኡ ዘለዉ ሓደ ክልተ ዕሱባት ከም ናይ በዓል ጠባቕ ኣናፊለስ መስኪቶ ሓቂ መስሎ ኸውን እቲ ህዝብና ማለት እዩ። ምናልባት ኣብ ዓቢ ይኹን ኣብ ንእሽቶ ይኹን ከይግራህ ስለ ንብል ኢና እምበር ህዝቢ ኤርትራ ነዚ ጠፊእዎ ማለት ኣይኮነን። እዚ ኩሉ ግዜ መን እዩ ድምውሎ? ቀደም ወያነ ኢና ንብል። እወ ወያነ። ኖ፣ እሰም ዳሂ ግደፍ ይብሉ። ኣብ እስራኤል እዩ ዘሎ። ኣብ ትግራይ ንክጥዕም ደጀን ቦታ እዩ ኣብ እስራኤል ሰፊሩ። ነቲ መንእሰይ ሓይልኡ ዘሎ ንምምካን ተባሂሉ እዩ፣ ንምምርዓን ተባሂሉ ዝተገብረ ውዲት እዩ። ስለዚ ሕጂ እቲ ናይ ክተት ዶ ፍትሒ ዶ ዝበሃል ዝነበረ ናብ ኣግኣዝያን ተቐይሩ፣ ፍትሒ ይምፀን ሕጂ። ስለዚ ነዳይ ናይ ልቡ ኣይገድፍን እዩ፣ ኣይሕልሚ ይገድፍን እዩ። እቲ ሓደ ሓልም፣ እቲ ሓደ መፅእ፣ እቲ ሓደ ሓልም፣ እቲ ሓደ መፅእ፣ እቲ ሓደ ሓልም፣ እቲ ሓደ መፅእ። ንሕና ከዓ ነምክኾ፣ ንዕ ነምክኾ፣ ንዕ ነምክኾ። ኣብ መጨረሻ እዚ ኣግኣዝያን ዝበሃል እውን ድሕሪ ዝብለኩም ዘሎ ፍትሒ ዶ፣ ስመር ዶ፣ ገለ ዶ፣ ገለ ዶ፣ ኣውራጃ ዶ፣ ገለ ዶ ድመፅእ እዩ። እዚ ንገዛእ ርእሱ ግን መን እዩ ድምውሎ? መን እዮም ከቶም ሰባት? ሓደ ክልተ ከም ፀበል ፈይ ድብሉ ኤሪትራውያን ከዳዓት ከም ዘለዉ ኣይንስሓት። ከም በዓል ኣናፊለስ መስኪቶ፣ ከም በዓል ጠበቕ፣ ከም በዓል ገለመለ ንብሎም ኣለዉ። እዞም ናይ ረድዮ ሳጥናኤል፣ ካልኦት ረድዮታት እውን ኣሎ። ኩሉ ግዜ ንዓና ንዕኦም ክጥዕሞም ዝገብርዎ ብስም ኤሪትራ የጠምቕዎ ማለት እዩ። ኣብ መጨረሻ ግን እቲ ስትራተጂ ናቶም ግን እንታይ እዩ? እቶም ዕሱባት ገዚእኻ 99.9 ከዓ ደቂ ሃገር ተጋሩ ጉሪላ ኤርትራውያን ኣምሲልካ ኣኼባ ጌርካ ንህዝቢ ኤርትራ ንምፅናት እዩ። ብኸመይ? ብሓይሊ ናቶም ብኩናት ኣይተኻኣልናን፣ ብእገዳ ኣይተተሓዝናን ኣይተኾርመናን፣ በውራጃ ኣይተበተንናን። ሕጂ ኸ ሓንቲ ንፈትና ኢሎም። እዚ ናይ ሃይማኖታዊ ምንቅስቃስ ዘለዎ ዝመስል ትግራይ ትግርኝ ንሕና ኢና፣ ኣስላማይ ዓዲ ይብሉ ዓውዲ ይብሉ፣ ከምዚ ናይ ኣኽሱም ንሕና ከምዚ ኢና፣ ከምዚ ኢና። እሞ ንሕና ከምኡ ዘይኮንና? ብፍጥረትና እኮ ከምኡ ይኮን። እቲ ሃይማኖት ዝበሃል ክርስትናን ምስልምናን እኮ ካባና እዮም ገዚኦሞ፣ ካባና እኮ እዮም ተለቂሖሞ። ኣብርሃ ወፅብሃ ዝበሃል እኮ ኣባና ኣብ ማርያም ዳዕሪ ተማሂሮም ዝኸዱ እኮ እዮም። ዋላ እቲ ሽኽ ናቶም እውን እኮ ካብ ባፅዕ ተበጊሱ ካብ መስጊድ ኣሰሓፋ ተማሂሩ ዝኸደ እኮ እዩ። ንኣፍሪቃ ሙሉእ ዝተዘርግሐ እዩ። ብሃይማኖት ሃብታማት ኢና ንሕና። ብሃይማኖት ኣከፋፈልቲ ኢና። ብባህሊ ኣከፋፈልቲ ኢና። ብታሪኽ እውን ኣከፋፈልቲ ኢና። ልዕሊ ታሪኽ ኤርትራ ዘሎ ኣፍሪቃ የለን። ሓሶት። ልዕሊ ታሪኽ ኤርትራ ዘለዎ ኣፍሪቃዊት ሃገር የለን። ኣዱሊስ ቋሓይቶ ከይዶም ይመስክርዎ። ምሽ እዚ ኣኽሱም ገለመለ ብልዕቲ ናይ ወዲ ተባዕታይ ገይሩ ትማሊ ዝተተኽለ ይኹዱ ታሪኽ ናትና እንድሕር ደልዮም ኣዱሊስ ይኸዱ። ናይ 3 ሚልዮን ዓመት ኣብኡ ኣሎ ሽክና ርእሲ ናይ ኤሪትራውያን፣ ናይ ደቂ ሰባት መፈጠር። ኣብዚ ንሕና ናይ 3 ሚልዮን ዓመት ታሪኽ ዘለና ኢና። ህዝብና ክፈልጦ ዘለዎ፣ ህዝብና ክመሃረሉ ዘለዎ፣ ህዝብና ክግረሃሉ ዘይብሉ ግን ኩሉ ግዜ ብሓደ ሕማቕ ነገር ኣምስል ኣቢልካ ፅግዕ ምባል ዝበሃል ነገር ከይህሉ። እዚ እንታይ ይገብር ኣሎ ሕጂ ኸ? ኣብ ሶማል ወዲኡ ወፂኡ እዩ። ምኽንያቱ ተፈሊጡ እዩ። ሶማል ተኽለ ብርሃን ዒድ የብሉን ሕጂ። ምኽንያቱ ሕጂ እንተተረኺቡ ናይ ህይወት ጉዳይ ሃዲሙ ወፂኡ ካባ። ኣብዚ ናይ ዝብለኩም ዘለኹ ናይ ዶባት ከዓ እዘን ንብለን ዘለና ኣብ በዓል ሞያለ፣ ኣብ በዓል ሶማል ኢትዮጵያ ቀንዲ ሕንፍሽፍሽ ፈጢሩ ሕጂ ከዓ ንመቐለ ተዓቂቡ ዘሎ እዩ። ኣብ መቐለ ምስ መፀ ግን ድቅስ ዶ መስለኩም? ሕጂ ነዳይ ናይ ልቡ ይደሓል። ንህዝቢ ኤርትራ ኩሉ ግዜ ንምብትታን ዓቢ ሕልሚ ስለ ዘሎ እቲ ነዳይ ናይ ልቡ ሓልምካ ናይ ቀደም መዛግብቲ ምግንፃልካ ይሓምቕ። ሕጂ ኣብ መጨረሻ ትግራይ ኣብ መንቃቕሮ ናይ ሞት ስለ ዝበፅሐት ሕጂ ኸ እንታይ ክገብርዎም? ሞት ብሞቱ እወኒ ለኪምና ክንጠፍእ ኣለና። ናቶም ቅዲ እዩ። ባዕሎም ዝብልዎ መራሕቲ እዮም። ንሕና እንተማዕቢልና ፅቡቕ ተዘይማዕቢልና ሒዝናዮም ክንጠፍእ ኢና። ናይ መለስ ዜናዊ ቃል እዩ፣ ናይቶም መራሕቶም እዩ። በዓል ተኽለ ብርሃን ግዳይ ትማል ትማሊ ካብ ብኹራት ድዮም ዝወፁ? ወላ ሓንቲ ነገር ዘይብሎም ብናይ ሓሶት ጀነራል፣ ናይ ሓሶት መጀር ጀነራል ተሸለሙ ማለት እዩ። ስለዚ እዚኦም ኩሉ ግዜ ግን እቲ እከይ ተግባሮም ግን ይገድፉ ድዮም? ኣይገድፉን። ምኽንያቱ ናይ ኢትዮጵያ ሙሉእ ገንዘብ ኣብ ትግራይ ኣሎ። ብኸምኡ ገይሮም እዮም ዕሱባት ተጋሩን ዕሱባት ደቂ ሃገርን ዝፈልጡ። ስለዚ ሕጂ እዚ ከዓ ደይ መደይሉ ኢድ ከፈንጂ ስእሊ ዝተተሓዘ ናይ ተኽለ ብርሃን ወይ ሜጀር ጀነራል ተኽለ ብርሃን፣ ፎርጅት ሜጀር ጀነራል ማለት እዩ። እዚ ከዓ ደይ መደይሉ ብኢድ ከፈንጂ ተታሒዙ ኣሎ እቲ ስእሊ። እንድሕር ሪኢኹሞ ኮንኩም ፖስት ገይሮም ኣለዉ ብዙሓት በዓል ሃገራዊ ድሕነት ኮኑ ዋላ ብዙሓት ነገር ዘርጊሖም ኣለዉ። እዚ እንታይ እዩ? ኩሉ ግዜ ክንፈልጦ ዘለና ወያነ ክድቅስ ዲ ኣይድቅስን፣ ብኸመይ ዳ ኣይድቅስ፣ ብኸመይ ዳ ኣይድመውት። ንሕና ኩሉ ግዜ ንቕሓትና ከምቲ ናይ ቀደሙ ክብ ምስ ዝብል ጥራይ። እንታይ እዩ ዝብል እቲ ኣጀንዳ? እዚ ኩሉ ግዜ ሕጂ ስርሒት ናይ ሶማል ክድገም ኣለዎ ኣብ ኤሪትራ፣ ስርሒት ናይ ሞያለ ናይ ሶማል ሱዳን ኢትዮጵያ ክድገም ኣለዎ ኣብ ኤሪትራ። ሕጂ ኣስላማይ ዝበሃል መጥፍእ ዝብል ስትራተጂ ሒዞም ኣለዉ። እንታይ ዳ? ትግርኛ ጥራይ። ሕጂ ኩሉ ግዜ ነዳይ ክሓስብ ንምንታይ ሓልሙ ኣይንብልን ኢና። ሕልሚ ንምንታይ ሓልሙ ግን ኣይበሃልን። ንምንታይ ሓልሙ ኣይበሃልን። ሕልሞም ከ እንታይ እዩ? ሕልሞም ንህዝቢ ኤርትራ ንምጽናት እዩ። ሕልሞም ንሃገረ ኤርትራ ርእሲ ከተማ መቐለ ምግባር እዩ። ሕልሞም ወደብን ባሕርን ምውናን እዩ። ሕልሞም ጨቃዊቶም ኣብ ኣኽሱም ዓድዋ ኣብ ዓመት ሰለስተ ግዜ ዝወልዳ ኣዴታቶም ኣብ ኣስመራ ጌርካ ምዕባይ እዩ። ዓርበ ረቡዕ በለስ ምዕባይ እዩ። ሕልሚ ናይ ትግራይ እዩ። ምናልባት ሕጂ ኣብ ገለገለ ድኽም ዝበለ ኣተሓሳስባ ከሎ እዚ መንግስቲ እዚ፣ እዚ መንግስቲ እዚ፣ እዚ መንግስቲ እዚ ሓደ ክልተ ኣይትስእን ኢኻ። መንግስቲ ኤርትራ ኣብ ርእስና ሰቒልና ክንከይድ ዝግባኣና ወለዶ ህዝቢ ኤርትራ ኣብዚ ሰዓት ዘለና። ዓብዪ ይኹን ንእሽተይ ንመንግስቲ ኤርትራ ኣብዚ ሰቒልካ ክትከይድ ኣለካ። ስለምንታይ? መንግስትና ሃይማኖታዊ ኣይኮነን፣ ኣውራጃዊ ኣይኮነን። ንሃብታማት ኣምሊኹ ዝኸይድ መንግስቲ ኣይኮነን። ንጀነራል ኮነሬል ሰጊዱ ዝኸይድ መንግስቲ ኣይኮነን። ኣደ ኤርትራ ሃብታምን ድኻን መስዋእቲ ዝኸፈለት ንሃገር ኤርትራ ብቁርዑይ ምሕደራ ንሃገር ኤርትራ ዝመርሕ መንግስቲ ኣለና። ኣካሉ ሰንኪሉ፣ ደሙ ኺዑ፣ ኣዕጽምቱ ሰቢሩ ዝመጸ መንግስቲ ኣለና። ትርጉም ናይ ናጽነት ብኸመይ ከም ዝዕቀብ ዝፈልጥ፣ እንታይ ዋጋ ከም ተኸፈሎ ዝፈልጥ፣ ኣብ ዓለም ኣብራኹ ዘይሰግድ፣ ምእንቲ ትኳቦ ምጽወታ ኢሉ ዘይልምን፣ ብናይ ሓያላን ታህዲድ ዘይርዕድ መንግስቲ ኣለና። እዚ መንግስቲ እዚ ነፍሲ ወከፍ ኤርትራዊ ኣብዚ ኣስላማይ ክስታናይ ኣብ ርእሱ ክሰቕሎ ኣለዎ። ንሓያላን ዘግርዕ መንግስቲ ኣለና። ንሓያላን ዘግርዕ መንግስቲ ኣለና። በጽዋር ታህዲድ ናይ ዓለም ዘይፈርሕ። ክትሕነቑ ኢኹም፣ ክትእሰሩ ኢኹም፣ ክትጠፍኡ ኢኹም። ናይ ዓለም ታህዲድ ንመንግስቲ ኤርትራ ሕንቅልሕንቅሊተ እዩ። ስለ ዘይፈልጡና እዮም እብል፣ ሓቁ እዩ። ስለ ዘይፈልጡና እዮም። ኩሎም ግን ኣብ ገዛና መጺኦም ክኾኹ። ቃል ክቡር ፕረዚደንት ኢሳያስ ኣፈወርቂ። ኩሎም ግን ኣብ ገዛና መጺኦም ኣለዉ። ኢታልያውያን መጺኦም ኣለዉ፣ እንግሊዛውያን መጺኦም፣ ኣሜሪካውያን መጺኦም ኣለዉ፣ ቱርካውያን መጺኦም ኣለዉ። ኣብ ገዛና መጺኦም ክኾኹና እዮም። ዋ! ናይ 20 30 ዓመት ትልሚ ዘለዎ መንግስቲ እዩ ዘለና። ስለዚ ነዚ መንግስቲ እዚ ካብኡ ወሪስና ሓቅን ጽንዓትን ተጓዒዝና ደኣ ክንጎይ ኣለና እምበር፣ እዚ ኢልካ ሕንቅል ሕንቅል ዘይጠቅም ናይ ወያነ ሃሱሳት ዝዘርግሕዎ ምስጢር ኮድ 3 ስቕ ኢልካ መንግስቲ ከም ዝገብር፣ መንግስቲ ከም ዝገብር፣ ከም ዝኣስር፣ ከም ዝቐትል፣ ንምሩኻት ኣይቀትልን እዩ መንግስቲ ኤርትራ። ምሽ ዶ ነቶም ካብ ከስዒ ኣዲኦም ዝወፁ ኤርትራውያን ንምሩኻን ኣይቀትልን እዩ። ንዝተጋገየ ግን መእረሚ ቤት ትሰርሕ። ሰብ ህዝቢ ኤርትራ ሰብ ከይርገጽ መሰሉ ክሕሎ እዩ ዋጋ ከፊሉ። መሰሉ ክሕሎ እንድሕር ኮይኑ ከዓ ጥራይ ናጽነት ናይ ሽም ኣይኮነን። ናይ ብሓቂ ናጽነት ክረክብ ኣለዎ ህዝቢ ኤርትራ። ኣፍ ልቡ ነፊሑ ለይትን ቀትርን ኣብ ኤርትራ ሙሉእ ክዛወር ኣለዎ። የስ፣ እዚ ዶ ኣይኮነን እዩ? ኪድ እንዶ ኣፍ ልብኻ ንፋሕ እንዶ መሰልካ ግቡእካ ግበር። ንዓኻ ኣብ ኤርትራ ግን ለይቲ ደው በል ዝብለካ የለን። ንዓኻ ዝኸትረካ ሰብ የለን። ንዓኻ ዝዕምጸካ መገዲ የለን። ሳላ መን እዩ ግን? ጸሎት ጥራሕ ኣይኮነን። ዋጋ እዩ ዝኽፈሎ ዘሎ። ዋጋ ከዓ ተኸፊልዎ። ሳላ ቁርዒ ምሕደራ ህዝባዊ ግንባር እዩ። ሳላ ሓያል ተወፋይነት ህዝቢ ኤርትራ ከዓ። ሳላ ሓያል ዝኾነ ጽንዓት ዘለዎ ህዝብን መንግስትን ኤርትራ እዩ። ከምዚ ዓይነት መንግስቲ ግን ኩሉ ግዜ ኣብ ርእስና ክንሰቕሎ እዩ ዝግባኣና። ንሓያላን ዘግርዕ እኮ እዩ። ነቶም ኣለና ኣብ ስልጣን ኢሎም እምባገነን ሓይሊ ተባሂሎም ብትሕቲኦም ኣትዉ ከምዚ ናይ ፍልሖ በሊዑ እኳ እዩ ንትግራይ ንመቐለ ንደደቢት ዝጉሕፍ መንግስቲ እኮ እዩ ዘለና። ቀሊል መንግስቲ ድዩ ዘለና ዝመስለኩም? ምናልባት ሓደ ክልተ ስቕ ኢልካ፣ እዚ ስቕ ኢልካ ናይ ውልቅኻ ጽልኢ ጌርካ ወይ ባዕልኻ በዲልካ በዲለ ከይትብል ክፋእኻ ክትሽፍን ክትብል ንመንግስቲ ኤርትራ ምቅላል ገለ መለ ሓደ ክልተ ወላ ዜጋታት ናትና እንተኾኑ ገበን ዝፈጸሙ ወይ ብረት ዘጥፍኡ ወይ ብረት ዝሰረቑ ወይ ገንዘብ ዝሰረቑ ወይ ገንዘብ ሰብ ዝቐተሉ ወይ ገለ ኣብታ ሃገር ክኣትዉ ዘይክእሉ እዚኦም ሕጂ መጋበርያ ናቶም በዓል ክስቶ ኣሎ እዞም ኤርትራ ንስኦም ንብል ንኸውን። 99.9 ህዝቢ ኤርትራ ግን ህዝቢ ኤርትራ ኣብዚ ሰቒልዎ ድኸይድ እዩ። እወ ክንሰቕሎ እዩ ዘለና። ስለዚ ሕጂ ምናልባት እዚ ናይ ጉሪላ ወያነ ነቲ ህዝቢ ኢና ንገብር እምበር መንግስቲ ኣለና ናምነሉ መንግስቲ ግን ህዝብና ከም ሶሻል ሚድያ ከዓ ንሕና ነቲ ድመፅእ ዘሎ ኮድ 3 ኮድ 9 09 ተባሂሉ ድመፅእ ዘሎ ፕሮፓጋንዳ ናይ ማሕበር ለማኖ ትግራይ ሶሻል ሚድያ ካልእ ተራ የብሉ። ንህሉው ኩነታት ኣምፂኻ ንህዝብኻ ምንጋር፣ ንህሉው ኩነታት ኣምፂኻ ንህዝብኻ ምንቃሕን ምውዳብን ንሱ ኳ እዩ ንሕና ተራ የብልና። ብቁሩብ ቁራቦ ሃገር ኣይሽየጥን እዩ። ብቁሩብ ቁራቦ ህዝብኻ ኣይድርበን እዩ። ብቁሩብ ቁራቦ ሃገር ኣይትብተን እያ። ኣድሊካ ኤርትራዊ ትኸውን፣ ኤርትራዊ ክትኮን ትኾንካ ከዓ ንኩሉ ናይ ኤርትራ እመንሉ። ሽግር፣ ራህዋ፣ ቅሳነት፣ መከራ፣ ጥሜት፣ ዕርቃን፣ ጽጋብ ኩሉ ክትክእሎ ኣለካ። ጽጋብ እውን እኮ ምኽኣል የድልዮ። ከምዚ ናይ ትግራይ ጽጋቦም ምኽኣል ስኢኖም ቢዕ ቢዕ እንዳሉ ሰብ እንዳቐተሉ እናሓረዱ ምኻድ እኮ፣ እዚ እኮ ጽጋብ እኮ እዩ ሰርኒቕዎ። እምበር እንታይ ደይህልዎም ህዝቢ ኢትዮጵያ? እንታይ ደይህልዎም ህዝቢ ኤርትራ? ጽጋብ እኮ እዩ ምኽኣል ስኢኖም ሰርኒቕዎም። ጽጋብ እውን ክኣል የድልዮ እዩ። ስለዚ ጽጋብና ከማን ክንጸውር ይግባኣና እዩ። ነሱ ተረኺቡ ዘሎ ሰላም ብዋዛ ፈዛዛ ክንሪኦ ይብልና። ምናልባት ግን እዚ ኩሉ ግዜ ሕጂ እዚ ተኽለ ብርሃን መዲብዎ ዘሎ ኩሎም ሪኦም እንድሕር ኮንኩም ኣብ መቐለ ኣኼባ ተኻይዱ ነቶም ኣጋኣዝያን ዘድሊ ፋሲሊቲ ዘድሊ ቀረብ ጌርካ ናይ ትግርኛ መንግስቲ ምትካል ኣብ ኤርትራ ካልእ ብሄር ክድምሰስ ኣለዎ፣ ካልእ ብሄር ክጠፍእ ኣለዎ። ንሸሞንተ ብሄራት ኤርትራ ክንሕቅቕ ኣለና። እዛ ሓንቲ ብሄር ግን ምሳና ሓንቲ ትግርኛ ክንገብር ኣለና ዝብል በዚ ናይ ሓሶት ሜጀር ጀነራል ተኽለ ብርሃን ኣብ መቐለ ኣኼባ ይካየድ ኣሎ። ዘድሊ ዕጥቅን ስንቅን እውን ተዋሂቦም ኣለዉ እቶም ኣጋኣዝያን ዝበሃሉ። ኩሎም ንሳቶም ከዓ ደቆም ደቂ ደቆም እዮም። ስለዚ ንሕና እናጠፋእናስ ንሕና ከዓ እጃምና ንግበር እሞ ተኽለ ብርሃን ሓያል ተባሂሉ ኣብ ሶማል ዝሰርሖ ቅያ፣ ኣብ ደቡብ ኢትዮጵያ ዝሰርሖ ቅያ ኣብ ኤርትራ ክደግሞ ከዓ ሕጂ ሓዱሽ ስትራተጂ ናይ ኣጋኣዝያን ሕልሚ ሕጂ ከዓ ተጀሚሩ ኣሎ። ዋላ እኳ ነዊሕ ግበር እቲ ናይ ደንበ ተቃውሞ ፍትሒ ዶ ዲሞክራሲ ዶ ዋላ ቋንቋ ዶ ገለመለ ዝብልዎ ዝነበሩ እዚ ብምሉኡ ናብ ምንታይ ተቐይሩ? ናብ ኣጋኣዝያን ተቐይሩ። ኩሎም ስም እውን ተጋሩ እዮም። ብፍሪኦም ክነለልዮም ከዓ ናትና ኢለኩም እየ። ከምዚ ብኣምሆይ ቅድሚ ክልተ መዓልቲ ዝነበረ ኣርእስትና ስእሊ ናይ ጀጋኑና፣ ኣስማት ናይ ጀጋኑና ከምኡ ገይሮም እዮም ኣብ ውሽጥና ኣትዮም ምሳና ዝሓድሩ ብዘይ ታሪኾም፣ ብዘይ ታሪኾም። ስለዚ ኩሉ ግዜ ንሕና እንታይ ኢና ክንገብር ዘለና? እንታይ እዮም ዝመስሉ ወያነ? ሕልሚ ወያነ ኩሉ ግዜ ንህዝቢ ኤርትራ ምፅናት፣ ሕልሚ ወያነ ንህዝቢ ኤርትራ ንምብትታን እዩ። ኩሉ ክንፈልጦ ዘለና ንሕልምታት ናይ ጸላእና ኸ ብምንታይ ኢና ክነምክኖ? ሕድሕድ ምክብባር፣ ከምቲ ኩሉ ግዜ ዝብለኩም ሕድሕድ ምፍቕቓር። ኣማዕዲኻ ንጸላኢ መጋበርያ ዘይምዃን፣ ዋላ ሕሜታ ትኹን ብዛዕባ ሃገርን ብዛዕባ መንግስትን እውን ኣይፍቀድን። ሕሜታ እውን ዋላ መን ይኹን መን፣ መን ኣብ ልዕሊ መን፣ ነዚ ክንገብር ንዓና ክጥዕመና እዩ፣ ንመንግስቲ ኤርትራ ክጥዕሞ ገለ መለ ከይትብል። ከም ህዝቢ ኣብዛ ዓለም ክንነብር ኮሪዕና ወነንቲ ታሪክ ክንከውን፣ ወነንቲ ሰላም ክንከውን፣ ናይ ገዛ ርእስና እንታይ ክንከውን ኣለና? ንሕና ኢና ሽሕን ዋልታን ክንኮነላ ዘለና። ኤርትራዊ መበቆል ዘለዎ ኣብ ውሽጥና ባእስን ጽልእን ክህሉ የብሉን። እንታይ ኣለና ደጻልእ? እንታይ ኣለና ደፋቕር? ኣብ ርእሲ ዋሓድና 6 ሚልዮን ኮይና ንሕና። 6 ሚልዮን ግን ኢድን ጓንትን እንድሕር ኮይና፣ 6 ሚልዮን ዘይኮና 800፣ 800፣ 900 እንዳልካ ቁፅርታት ክንውስኸሉ እዩ ዝግባአና። 600 ሚልዮን ክንከውን ኣለና ብሓይልና። 700 ሚልዮን ክንከውን ኣለና ብሓይልና። ምኽንያቱ ንሕና ኣብ 600 ሚልዮን ዝርከብዎ ሕብረተሰብ ቀርኒ ኣፍሪቃ ኢና ንቕመጥ ንሕና። ናይ ቀርኒ ኣፍሪቃ ሰላም ንኹሉ ንምንታይ ኣገዳሲ ኮይኑ? ኣብ ማእኸል እዞም 600 ሚልዮን ሕብረተሰብ ንሕና ንነብር። ኩሎም እዞም ዓራብ ንብሎም ዋላ እዞም ቀርኒ ኣፍሪቃ ንብሎም ብምሎም ኣብ 600 ሚልዮን ህዝቢ ኢና ንነብር ዘለና። ከምዚ ክቡር ፕረዚደንትና ዝገለጾ ማለት እዩ። ኣብ ማእኸል እዚኦም ክንነብር እንድሕር ኮይንና ግን ሓያላት ክንከውን ኣለና። ኤርትራዊ ኸ ከዳዕ ኣሎ ድዩ? ኤርትራዊ ኸ ጠላም ኣለና ድዩ? የብልና። እንተሎ ክእረም ኣለዎ። ተጋጊሉ ቦይቱ ክምለስ ኣለዎ። ጌጋ ዘየጋገ ፍጡር የለን በጀካ እቲ ዝፈጠረ ሰማይን ምድርን ኣላህ ወይ ከዓ ኣምላኽ። ጌጋ ኣብ ደቂ ሰባት ዘሎ እዩ። ተጋጊኻ ግን ነጢርካ ምምላስ እዩ። ኮነሬል ኩን፣ ቀሺ ኩን፣ ጳጳስ ኩን፣ ጌጋኻ ኣርም። ብሰማእታት ኣይትፃወት። ብሕድሪ ሰማእታት ዝኾነት ሃገር ምቁማር ጌጋ እዩ። ሃየንታ እውን ኣለዎ። ኣብ መጨረሻ ብጥይቶም ኢኻ ትሞት፣ ከም ናይ በዓል ኣማን ዓንዶም፣ ከም ናይ በዓል ሓየሎም ኣርኣያ። ሃየንታ እውን ኣለዎ። ስለዚ እዚኦም ኩሉ ግዜ ስጋዕ ድጥዕሞም እዮም ከዓ ነቶም ኣብኡ ተገዚእኹም ዘለኹም ስጋዕ ድጥዕሞም ስጋዕ ድደልዎ እምበር ንዓኹም ጥራሕ ኣቢሎም ኾኑ። በዓል ሓየሎም ካብኡ ንላዕሊ ትግራይ ተቓለሰ ኤርትራዊ የለን። ሓያሎም ዕድሚኡ ንእስነቱ ከርተት ትበለሉ ንህዝቢ ትግራይ፣ ንመንግስቲ ትግራይ። ስጋብ ኣብ ኣዲስ ኣበባ መሪሕዎም ዝኣተወ ጅግና ኤርትራዊ እዩ። ንዑ ኸማን ዝቐንፀልዎ፣ ንዑ ኸማን ኤርትራዊ ብምዃኑ ጥራይ ዝቐንፀልዎ፣ ሰላም ኣይበናን እዚ ትምክሕተኛ ኤርትራዊ ኢሎም ዝቐንፀልዎ እኮ እዮም። እሱ እዩ እቲ ናቶም። ስለዚ መጋበርያ እንታይ? ሸቂልካ ብላዕ። ምእንቲ ርእሱ እዚ ኤውሮጳ ናይ ለመና ለሚንካ ከዓ ብላዕ። ግደፎን ብዛዕባ ሃገር፣ ምእንቲ ሃገር ክትብሉ ኣይትለምኑ። ምእንቲ ሃገር ክትብሉ ሃገር ኣይሽይጥን እዩ፣ ነውሪ እዩ። እቶም ኣብ ከምኡ ተቐማጢዕኹም ዘለኹም ሃየንታ እውን ኣለዎ ኣብ ደቅኹም ደቂ ደቅኹም። ኣብ ከምኡ ኣይትእተዉ። ስለዚ እዚ ኩሉ ግዜ እቲ ስትራተጂ ብናይ ተኽለ ብርሃን ዝዋፈር ዘሎ ከዓ ልክዕ ሕድሕድ ንዓና ሸሞንተ ብሄር ዘይብላ ኤርትራ ንምስራት ዝብል ሓድሽ ኣብ መቐለ ትማሊ ኣኼባ ተኻይዱ። ሸሞንተ ብሄር ዘይብላ ኤርትራ ክትስራሕ ኣለዋ ኢሎም። ትግርኚ ትበሃል፣ ንትግርኚ ናይ ሰሜን ናይ ደቡብ። በዓል ኣረጋዊ ክነግሱላ ኤርትራ፣ በዓል ዓሊ እድሪስ ክጠፍኡላ ኤርትራ። ስትራተጂ ናይ ወያነ እዩ። ተኽለ ብርሃን ነዚ ሕንፃፅ እዚ ዘድሊ ባጀት ከዓ ተዋሂቦም ኣለዉ። ዘድሊ ስንቅን ዕጥቅን ንሶሻል ሚድያ ድኸውን ሳላ ምስራቆም ኩሉ ጎደጉድ ናይ ትግራይ ገንዘብ መሊኡ። ገንዘብ ዘበለ ናባና ካኢሉ ምስ ኣባይ ፀሃየ ዝርከቦም እዚኦም ኩሎም ከዓ እቲ ሕልሚ ዓባይ ትግራይ ንኽምስረት ስጋብ ሕጂ ስለ ዘይደቀሱ ሕልሚ ናይ ንዩድያት ከዓ ንህዝቢ ኤርትራ ሽዱሽተ ብሄር ዘይብላ ኤርትራ ምምስራት ተባሂሉ እዚ እቲ ስትራተጂ ኣብ መቐለ ትማሊ ኣኼባ ተኻይዱ። ካብኡ ዝተወስደ ስእሊ እውን ኣሎ ማለት እዩ፣ ሪኢኹሞ እንተኾንኩም። ምናልባት እዚ ኩሉ ግዜ በዓል ኣበይ ፀሃየ እንታይ ኢሎም ክዛረቡ ቀኒዮም? ንትግራዋይ ዝኣመነን ማይ ዝሓቆነን ሓደ እዩ ድብለኩም። ንሕና ብኣፎም ማለት እዩ ኣሕዋት ኢና ብልኳ። ንኣሕዋት ደሊ ንህዝቢ ኤርትራ ክትበታተን ኣይትደልና። ኣሕዋት ፍቅርን ሰላምን ክኸውን ኣለዎ ትብሉ ከምዚ ናይ መንግስቲ ኤርትራ። ኣሕዋት ኢና ግን ብኣፎም በዓል ኣበይ ፀሃየ። ቂምታ ገዲፍናዮ ኢና ብሉ። ሕራይ ቂምታ ክንገድፎ ትማሊ እንታይ ክገብር ኣኼባ ክገብር ነይሩ? ምስ ተኽለ ብርሃን ኣኼባ ገይሩ ኣበይ ፀሃየ። ንህዝቢ ኤርትራ ንምፅናን ሸሞንተ ብሄር ዘይብላ ኤርትራ ክትቀውም ኣለዋ ኢሉ ግን ኣኼባ ነይሩ እዩ ትማሊ ምሰ-፣ ኣብ መቐለ ናይ ኣጋኣዝያን ዕፁው ባይታ ዝተገብረ ገዛ፣ ኣብ ዕፁው ገዛ ዝተገብረ። በየን ደኣ እታ መልሓስ ናይ ትግራይ ዝኣምና ኤርትራዊ ኣለኻ ዲኻ? ምኽንያቱ ኩሉ ግዜ እዚ ንብሎ ዘለና ንሕና እንታይ እዩ ክኸውን፣ ናበይ ገፂኡ እዩ፣ እንታይ እዩ ድመስል፣ ነፍሲ ወከፍ ኤርትራዊ ክፈልጦ ዘለዎ ወይ ነፍሲ ወከፍ ኤርትራዊ ክግንዘቦ ዘለዎ ናይ ትግራዋይ ዘረባ ሰሚዑ ክኣምን የብሉ። ኣብ ልዕሊኦም ሕማቕ ነገር ግን ሕሰቡ ኣይብልን እየ። ሕማቕ ዝሓስብ ብሕማቕ ስለ ዝገብር ኣየድልየናን እዩ ሕማቕ ምሕሳብ። ግን ኣባና ግን ዝኾነ ይኹን ፍቕርን ሰላምን ከም ዘይብሉ ትግራዋይ ክተስመረሉ ኣለካ ኤርትራዊ። ክብረትካ ዓድኻ ምሕላው፣ ክብረትካ ህዝብኻ እዩ። ክብረትካ መንነትካ ምኽባር ጥራይ። ትግራዋይ ፈቲኒ ኢልካ ኣብ መጨረሽኡ መደቀስኻ ግን ሓሪድካ ከይድ። እዛ ትማሊ ቃል ዝብለኩም ዘለኹ ኣበይ ስብሓት እንታይ ኢሉ? እዚ ኣበይ ፀሃየ እንታይ ኢሉ? ንሕና ኣሕዋት ኢና ገዲፍና ኢና ኢሉ። ኣብታ ኣኼባ ግን ሸሞንተ ብሄር ዘይብላ ኤርትራ ክትምስረት ግን ምስ ጀነራል ተኽለ ብርሃን ኣለዉ። ኣውሎ ሸሞንተ ብሄር ዘይብላ ኤርትራ። ብኣፉ ግን ሰላማዊ እዩ ዝዛረብ ዘሎ። ካብቶም ኣረሜን ናይ ትግራይ ህዝብና ደፅነተ ፀሃየ እዩ። እዚ ኣባይ ፀሃየ ትብልዎ። ፀሃየ እዩ ካብቶም ኣረሜን ናይ በዓል ስብሓት ነጋ፣ ካብቶም መስረቲ ንህዝቢ ኤርትራ ኣብ ኢትዮጵያ ኣብ ትግራይ ዝነበሩ ዘፅነተ ማለት እዩ። ገንዘቦም ንብረቶም ዝዘመተ። ጀብሃ ኢኹም እንዳበለ፣ መሳፍንቲ ኢኹም እንዳበለ ዘፅነተ ልዕሊ 300 400 ገባር ወያነ ኣብ በረኻ ደረሸነቶም ስድራ ቤትና ኣለዉ። ገንዘቦም ንብረቶም ተሓዲጎም ትማሊ ትማሊ ካ ሪኦም ኢኹም። በዓል ፀሃየ ዝስርሑ። ሕቆ ኤርትራዊ ከይሰበርና ድቃስ የለን ኢሉ ኣብ ኣሜሪካ። ኣለኩም ተደሊኹም ብኣምሓርኛ ክሰደልኩም ይኽእል። ፀሃየ እዩ ከምኡ ዝብል ዘሎ። ሕቆ ኤርትራዊ ክሰብሩ። ስለዚ እቲ ብኣፎም ዝዛረብዎ ኩሉ ግዜ ሕንቅል ሕንቅሊተይ ምዃኑ ክነስምረሉ ይግባእ። ሕንቅል ሕንቅሊተይ። ሓሶት እዩ። ሕልሚ ስጋዕ ድትግበር ግን ንዱይ ናቱ ሕልሚ ኣይገድፍን እዩ። ሕልሞም ግን ህዝቢ ኤርትራ ነንሕድሕድና ብገረብ ብሓኽላ ክንፃነት ኣለና። እዚ ቀዳማይ ስትራተጂ ናይ ወያነ እዩ። ንመሰል ርእሰ ውሳነ ሃገረ ኤርትራ ንሕና ቀዳሞት ተጋሩ ኢና ፈሪምናን ወሲንናን ንብሎ። ንመሰል ናጽነት ዝፍርም እንድሕር ኮይኑ ንምንታይ ወራር ኣብ ልዕሌና ፈጺሙ? ናይ ገዛእ ርእስና ሃገር ዘላትና ዶብና ጥሒሶም ንምንታይ እዮም ባሮም ተኣትዮም ተሰነይ ኣትዮም? ንምንታይ እዮም በዓል ሰንዓፈ፣ ንምንታይ እዮም በዓል ዛላምበሳ ኣትዮም? ኣብ ደይ ገዛኻ ትኩሕኩሕ ዲኻ? ፍቀድ ድዩ ብደይ ገዛኻ? ኣይፍቀድን እዩ። መሰል ርእሰ ውሳነ ዘለዎ ሃገር ኤርትራ እንድሕር ዝኣምን ኮይኑ ትግራዋይ ስለምንታይ ኣብ ልዕሊኣ ኮይና ትኣውጅ? ስለምንታይ ክወርራ ኢሉ? ስጋዕ ኣስመራ ክንኣቱ ኢና ኢሉ። ምሩኻቶም ኣሎ እንድሕር ደሊኹም ሰደልኩም። ባዕላቶም ዝተዛረቡኒ። እቲ ቀንዲ ነቲ ዘሎ ስርዓት ንምቕያር እዩ። እንታይ ግድሶ? እንታይ ዘለዎ መንግስቲ ኤርትራ ሳቶም ዝቕይሩልና? መን እዮም እዚኣቶም? መን እዮም እዚኣቶም? ስለዚ ኩሉ ግዜ ክንፈልጦ ዘለና ንሳቶም ዝዛረብዎ ናይ ሓሶት እዩ። መሰል ርእሰ ውሳነ ኣሚንና ኢሎም ምሳና ተቓሊሶም፣ ትማሊ ትማሊ ኸዓ ጠሊሞምና፣ ኲናት ኣዊጆም፣ ህዝብና ሰጒጎም፣ ህዝብና ኣባሳቢሶም፣ ሕጂ እውን ተቃወምትን ገለን ገይሮም ገረብ ብሓኽላ ክነጥፋ ኢና ኢሎም ከዓ ደንበ ተቃውሞ ዝበሃል መስሪቶም ምዃን ኣግቦም ኩሉ። ንኩሉ ቀይርካ ኸዓ ሕጂ እስኪ እዞም ትግርኛ ጥራሕ ደበሉ እስኪ ንእምኖም፣ እቶም ትግርኛ ደበሉ እስኪ ጥራሕ ንእትዎም፣ ነቶም ኣስላም ደበሉ እስኪ ነጥፋ እዮም። ቀሊል ይመስል እዚ ከቢድ። ሸሞንተ ብሄር ዘይብላ ኤርትራ ክትህሉ ዋላ ከም ብማዕበል ሱናም ዘይትግምጠል፣ ግምጥል ዘይትብል እንታይ ክትገብረልና ንዓና? ንዕኦም ንተጋሩ ግን ኣምሓራይን ኦሮሞን ዘይብላ ኢትዮጵያ ጽድቂ እዩ፣ ሓላል እዩ ንዕኦም። ንዓይ ከም ሄኖግን ንዓኹምን ግን ከም ኤርትራውያን ሸሞንተ ብሄር ዘይብላ ኤርትራ ኣይትሃሉ፣ ዋላ ብማዕበል ሱናም ትገምጠል። 0.5 ንሕና ትግርኛ፣ ካልእ ብሄርና 95% ናበይ ክንሰጉ? ንዑ ኣብ ባሕሪ ጥሊቕናስ ሓዳሽ ኤርትራ ክነማዕብል ገለ መለ ናይ መን ሕልሚ እዩ? ሕልሚ ትግራይ እዩ። ስለዚ ብቋንቋ ኣሕዋት ኢና፣ ብሃይማኖት ኣሕዋት ኢና፣ ብገለ ኣሕዋት፣ ምስ ዝኾነ ጎረቤት ተመሳሳሊ ቋንቋ ክህልወና ክእል እዩ። ምስ ናይ የመን ቋንቋ ዓረብ ኣለና፣ ምስ ናይ ጅቡቲ ቋንቋ ናይ ዓፋር ተመሳሳሊ ኣለና፣ ምስ ናይ ሱዳን ቋንቋ ዓረብ ኣለና፣ ምስ ናይ ትግራይ ከዓ ቋንቋ ተመሳሳሊ፣ ትግራይ እምበር ኮ ትግርኛስ ኣይኮነትን። የለን፣ የብልናን። ሃይማኖት ጠቕላላ ኣይንራኸብን ኢና፣ ባህሊ ጠቕላላ ኣይንራኸብን ኢና። ግሊፀ ስለ ዝኾንኩ ምድጋም ይድልየኒ። ስለዚ ኩሉ ግዜ ግን እቲ ንሳቶም ዝጥቀምሉ ውዕል ሰላም ናይ ኤርትራ ንምትግባር ንሕና ኢና ቀደም ዝኣመምናዮ። ስቕ ኢልና ኣዳናጒናዮ ፀኒሕና እምበር ገና ኣብ ስልጣን ከሎ ሃይለማርያም ደሳለኝ ሓሲብናዮ ነርና። ሕጂ ግን ኣብይ ኣተግቢርዎ። ኣብይ እንድሕር ኣተግቢርዎ ስለምንታይ ዘይሕጎሱ? ኣብይ ኣተግቢርዎ እኮ እዮም እዚ ንዕኡ ዝፀርፍዎ ዘለዉ። ንምንታይ ንዑ ንምድምሳስን ንምቕታልን ዝጎዩ ዘለዉ? ኣብይ ስለ ዝኣወጀ ንዕኦም ደም ጥዒምዎም እምበር ትግራዋይ ንኸምዚ ገይሩ ሓኒቑ ሒዝዎም። ሕድሕድ ክንከባበር እኒአና፣ ህዝብን ህዝብን ክንራኸብ። ሕራይ ህዝብን ህዝብን ተራኺቡ እንታይ ደዛርብ ኣለዎ ሕጂ? ደይወፁ ሰላሕ ኢሎም ከ ደይከዱ ገዝኦም? መሰል ርእሰ ውሳነ ደይኣምን ትግራዋይ ጥራይ። እዚ ናይ ኣምሓራይ ገለመለ ትብልዎ ዘለኹም ሓደ ክልተ ክንርዳእኩም፣ ምናልባት ከምዚ የዋህ ተስፋ ጋብር ክብሎ ዝፀንሐ፣ ኣምሓራይ ኣባና የለን። ሕጂ ክትኣምኑ ዘለኩም ኣምሓራይ ኣባና የለን። ኣምሓራይ ሕነ ኣዲኡን ኣቦኡን ዝተሓርደ፣ ኣቦኡን ኣቦኡን ዝተቐትለ፣ ብስርዓት ትግራይ ገንዘቡን ግራቱን ዝተዘምተ ኣብ ሕነ ንምፍዳይ ኣሎ። ኣምሓራይ ምሳና የለን። ሕጂ ስኢልኩም ሓደ ክልተ ኣክቲቪስት ስቕ ኢልካ ደይጠቕሙ ተዛሪቦሞ ወይ ወያነ ሲዲ ዘርጊሓቶ ኢልኩም ከምኡ ከይትመስሉ። እዚ ወያነ ዝጥቀሞ ዘሎ ስልቲ። ወያነ ኩሉ ግዜ ኣምሓራይ ጸላኢ ከለና ንሕና ከምዚ ክንገብር ኣለና፣ ኣምሓራይ ጸላኢ ከለና ኣምሓራይ እውን ባሕርና ይምነ። ኩሉ እዚ ዕሱብነት ናይ ወያነ። ኣብይ ኣሕመድ ክቐትሎ መን ኮይኑ? ትግራዋይ ኮይኑ ኣይኮነን። ኦሮሞ እዮም ተሰዲዶም፣ ሰብ ገንዘብ። ድኽነት ኣሎ ኣብቲ ዓዲ። ብጀካ ኣብ ትግራይ ገንዘብ ኣብ ካልእ የለን ገንዘብ። ኣብ ኢትዮጵያ ዘሎ ድኽነት ኣብ ሕብረተሰብ ናታ ዋላ ኣብ ተጋሩ ዘይተኣደነ እዩ ዘሎ። ኣብ ፍሉያት ገንዘብ ዘሎ ናይቲ ሃገር ምሉእ። ስለዚ ብኸምዚ ንዓ ቅተል ኢልካያ ትኸይድዎ። ከምዚ ናይ ዳዕሽ ንዓ እሞ ንምሉእ ስድራኻ እንደናብርንካ ገንዘብ ኢሎም ኣብ ሓዊ ድእትዎ። ከም ናይ ዓራብ ገለ መለ ንሪኦ ዘለና ሕማቕ ዝኾነ ተግባር ናይ ዳዕሽ ዶ ናይ ገለ ዝብሎም ከምኡ እዮም እኳ እንተጋሩ ዝጥቀምሉ። ስለዚ እቶም ኣምሓሩ ዝዛረቡ ዘለዉ፣ እቶም ኣምሓሩ መፅሓፍ ሲዲ ክሕተም ኣለዎ ተባሂሉ፣ እዚ ኣብ መንጎ ህዝቢ ኤርትራን ኣምሓራን ገና ነቲ ዝነበረ ፅልኢ ንምፍንቃል ተባሂሉ። ኣምሓራይ ግን ህዝቢ ኣምሓራይ ፀላኢና ኣይኮነን፣ እመኑ። ኣነ ባዕለይ ህዝቢ ኣምሓራ ንዓና ኣይፈልጠናን እዩ። ኤርትራ ኣበይ ትርከብ ኣይፈልጥን እዩ ህዝቢ ኣምሓራ። ለምለም ዝኾነ መሬት ኣለዎም። ብውሑድ እኳ ደኣ ኹን እምበር ምስ ኣምሓራ ብከባቢ ኦም ሓጀር ንራኸብ ኢና ንሕና፣ ብሑመራ ብወረዳ ቃፍታ ማለት እዩ። ንራኸብ ኢና። ህዝቢ ኣምሓራ ንፈልጦ ኢና፣ ህዝቢ ትግራይ ንፈልጦ ኢና። ኣይትሕስቡኒ፣ ህዝቢ ኦሮሞ ይፈልጥኒ ኣነ። ህዝቢ ኣምሓራ ግን ይፈልጥ እየ። ህዝቢ ኣምሓራ ለዋህ እዩ፣ ናይ ቤተክርስትያን ሰብ እዩ፣ ፍርሃት እግዚኣብሔር ዘለዎ እዩ። ባኒ ለሚንካያ ተመን ድህብ ተሎ ህዝቢ ትግራይ ጥራይ። ንፅልኢ ኢለ ኣይኮንኩን። ስለዚ ምናልባት ሕጂ እዚ ኣምሓራ ከማን ከምዚ ናይ ቀደም ኢዶ ባሕሪ ኢሎም ዝዛረቡ እዮም ገለ ሓደ ክልተ ኣክቲቪስቲ። ኣብቲ ስትራተጂ እንድሕር መፂኹም ግን ኣምሓሩ ንዓና ኣይፈልጡናን እዮም። ኣምሓሩ ግን ብገዛእ መሬቶም ተዘሚቶም፣ ተሓሪዶም፣ ተቐቲሎም፣ ብገዛእ መሬቶም ብተጋሩ ተዘሚቱ፣ ንሳቶም ፀኒቶም፣ ጀጀጋንኦም ሃብታማቶም ለይቲ ለይቲ እንዳፀውዑ ኣፅኒቶሞም ተጋሩ። ሕነቦኦም ምፍዳይ ኣብ ዓዶም ደኣ ኣሎ እምበር ኣባና የለን፣ ኣምሓራ የለን። እዚ ስእልኩም ሕልሚ ዓባይ ትግራይ ገለመለ ኣይትድገምዎ። ከምኡ ዝበሃል መንገዲ የለን። ቀዳማይ ታርጌት ፀላኢኻ ህዝቢ ትግራይ ጥራይ። ቀዳማይ ታርጌት መንግስቲ ትግራይ ጥራይ። እዚ ባ ፌደራል ናይ ትግራይ ዶ ዋላ ፓርላማ ትግራይ ትብሎ ዘሎ፣ እዚ ጭፍራ ትግራይ ማለት። ስለዚ እዚ ምናልባት ንሳቶም ዝገብርዎ ዘለዉ ምስ ህዝቢ ኣምሓራ ዶ ምስ ህዝቢ ኦሮሞ ዶ፣ እወ ኣብ ስልጣን ኣምሓራይ ንዓና ዝፈደየና እቲ ድኸፍአ፣ ሃይለ ስላሴ ብድሕሪኡ ድኸፍአ፣ ስርዓት ደርጊ ድኸፍአ፣ ኣብ ስቪል መነባብሮኦም ዘንብሩ ነበሩ። ገንዘቡ ሕዲጉ ዝቐተለን ዝረሸነን እንተለኻ ስርዓት ትግራይ። ብሚዛን ሰለስተ መግዛእቲ ኣብ ልዕሌና ብመራሕቲ ናይ ኢትዮጵያ ተኻይዱ እዩ። ሰላማዊ መንግስቲ ኣይውለድን ማለት ግን ኣይኮነን። ውለድ ይኸውን፣ መን ፈልጥ? መን ፈልጥ? ኢትዮጵያዊት ኣደ ሓንቲ ገለ ትወልድ ትኸውን፣ መን ፈልጥ? ብሰማይ እውን ጥብብ ለምኸውን እዚ ተፈጢሩ ዘሎ ኣብይ ምናልባሽ መን ፈልጥ? ስለዚ ኩሉ ግዜ ንሕና ክንፈልጦ ዝግብኣና እንድሕር ኮይኑ፣ እቲ ናይ ኣምሓራ ከምዚ ኢሎም፣ እቲ ናይ ኣምሓራ ከምዚ ኢሎም፣ እቲ መርዛም ተመንን መርዚ ዘይብሉ ተመንን ከም ዘሎ እመኑ። ተመን ኣብ ማይ እንተሎ ነኺሱ ይቀትለካኒ፣ ኣብ ሰሃራ እንተሎ ሓንሳእ ተነኺስካ ስጋዕ ሕክምና ኣይትበጽሕን ኢኻ። ተመን ናይ ሰሃራ ትግራዋይ ጥራይ እመኑ ከሓዱ። ባኒ ለሚንካዮም ተመን ድቡኻ ህዝቢ እዮም። መመሊሶም ዝፅልኡ ህዝቢ እዮም። ሕጂ እውን ንሰላም ኣውጆም ትም ክንዲ ድብሉ ገና ንህዝቢ ኤርትራሲ ከይበተንናዮ ቅሳነት የለን። እንታይ ጌርናዮም ንሕና? ኣዕቢናዮም፣ ሓብሒብናዮም፣ ኣብ ኣዲስ ኣበባ ኣብፂሕናዮም፣ ስልጣን ሂብናዮም፣ ንኩሉ ሕብረተሰብ ናቶም ኣንቂሕናዮም። ብመንፅር ኣፈጣጥራና ንሕናን ተጋሩን ኣይንራኸብን እዮም ኣተሓሳስባና። 6 ወርሒ እንኳን ኣብ ትሕቲ ትግራዋይ ኣይሰርሕን ኤርትራዊ፣ ድሕሪኡ ናቱ እዩ ትፈሊ። ስለዚ ነዚ ግን ነዚ ትምክሕቲ ናቶም ክንሰብሮ ኢና፣ ትምክሕቲ ኤርትራ፣ ትምክሕቲ ሓማሴን ክንሰብሮ ኢና፣ ክንሰብሮ ኢና፣ ክንሰብሮ ኢና። ሕጂ ግን ኣምሓራይ ምሳና የለን፣ ኣብ ኣምሓራ ፅልኢ ከይትኣትዉ። ንዓና ኸዓ ዝገብረና ነገር የለን። ኣምሓራ ሕጂ ይዕፈር ኣይዕፈር፣ ይሃሉ ኣይሃሉ፣ ድሕሪ 91 ኣምሓራይ ሰፈር የብሉን ኣብ ኤርትራ። ኤርትራ ሕጋዊት ልእላዊት ኤርትራ ትበሃል ሃገር ብዓለም ዝተፈልጠት ብኩሉ ዶባታ ዝተኸለለት ሃገር ኤርትራ ኣላትና። ብየመን ኣፍሊጥና ኢና፣ ንቀበሎ ኣይንቀበሎ፣ ብኢትዮጵያ ኣፍሊጥና ኢና፣ ንቀበሎ ኣይንቀበሎ፣ ኩሉ ንሕና ኣብዚ ደሴት ሰላም ኢና ዘለና። እንታይ እዩ ተሪፍና ዘሎ? ሕድሕድ ተኻቢርካ ሃገር ምህናፅ ጥራይ። ስለዚ ኣብዚ ኩሉ እዚ ንሕና ንፅቡቕ ንሓስበሉ፣ ንኤርትራዊ ንምነየሉ፣ ኣሕዋትና እዮም፣ ወሊድና ተዋሊድና፣ ንወሊድካ ዝተዋለድካዮ ክትቀትሎ ለይትን ቀትርን ኣይትሓስብን ኢኻ። ድሕሪ ወሊድኩም ተዋሊድኩም ካብ ትግርኛ ጥራይ ኣይኮንኩምን ወሊድና ተዋሊድና ትብሉ። ካብ ምስሊም ኤርትራውን ዝወለድክን ትህልዋ፣ ዝወለዶ ህልው፣ እንድሕር ወሊድካስ ካብ ህዝቢ ኤርትራ። ዋይ ንህዝቢ ኤርትራ ግን ክትፈላልዮ? ኣይተ ተኽለ ብርሃን፣ ኣይተ ደብረጨን፣ ኣይተ ኣባይ ፀሃየ፣ ኣይተ ስብሓት ነጋ፣ ሕልምኹም ሕልሚ ንዱያት እዩ። ሕልሚ ክንሱ ግን ኣይጥዕመናን። ኣነ ንህዝቢ ኤርትራ ኩሉ ግዜ ድብሎ ግን፣ ኩሉ ግዜ ሓይልና ምንታይ ክኸውን ኣለዎ? ሓይልና ሕድሕድ ምክብባር ጥራይ። ሓይልና ሕድሕድ ምክብባርን ምፍቓርን እዩ። ምትሕልላይ ጥራይ። ኤርትራዊ ክትረክብ ከለኻ ኩሉ ከምዚ ፀሓይ ዝረኸብካ ክትሓስቦ ኣለካ። ዝደኸመ እናሓገዝና፣ ዝጠመየ እናዓንገልና፣ ዝሓመመ እናፈወስና፣ ንሕና ኣብቲ ድብፃሕ ክነብፃሕ ኣለና። ወነንቲ ሰብ ድንቂ ፀጋ ክንከውን ኣለና። ሕጂ እሱ እዩ። ድሕፈስ ማዕድን ኣለና። ድሕፈስ ሃብቲ ፍቕሪ ኣለና። ክንዕቅቦ ይግባኣና። ሓያል መሪሕነት ከ ኣለና። ከም ናይ እሳተ ጎመራ ንዓለም ድርዕድ መንግስቲ ኣለና። እሳተ ጎመራ እዩ መንግስትና ንዓለም። ዝሪኢኹሞ ክትኮስ ከሎ ልክዕ ከምኡ። እሳተ ጎመራ እዩ መንግስትና። ነዘን ኩለን ሓያላት ፈትየን ኣይኮነን ኣብ ኤርትራ ኢደን ሂበን። ምዃን ኣብይወን እዩ ብዓሌት፣ ብሃይማኖት፣ ብገለ ኩሉ ኩሉ። ግን ሕጂ ዝምወላ ግን የሕዋት ተመሲሎም ቁሩብ ላህጃ ናይ ትግርኛ ተዛሪቦም ከምዚ እንድዩ፣ ከምዚ እንድዩ፣ ከምዚ እንድዩ። ሓደ ሓደ በዚ ናይ ተስፋጨን ገለ መልስታት ዝሃቡ ነይሮም ኣነ ዝከረኒ። መን እዩ ጀሚሩ፣ መን ጀሚሩ፣ መን እዩ ጅግና ወዲ ጅግና፣ መን እዩ ወዲ ባጥ ንፋለጥ ኢና ተባሂሉ። ከምኡ ይኮነን ግን። ኤርትራዊ ንኤርትራዊ ክፍክረሉ የብሉን። ነቲ ስነ ሓሳብ ናይ ተስፋጽዮን ናይ ትግራይ ምዃኑ ተረዲኡ ኢስ ጥራሕ ኢልካ ኢኻ ትሓልፍ። ኢስ ኢልካ ጥራሕ ኢኻ ትሓልፍ ዘለካ። ስለዚ ኩሉ ግዜ ንሕና መን ኢና ክንፈልጥ ይግብኣና። መን ምዃንና እንድሕር ዘይንፈልጥ ኮይንና፣ እዚ ሕልሚ ናይ ዓባይ ትግራይ ኣባና ክምስረት ይኽእል እዩ። ኣባና እንድሕር ክምስረት ኮይኑ፣ ኣባና እንድሕር ክሰርሕ ኮይኑ ኸ ናትና ድኹም ጎኒ ሪኦም እዮም ክኣትዉ ድኽእሉ። ጎንና ግን ክነድክም የብልና። ደይ ናትና ኣይናትናን እዩ። ኣምሓራይ ይምፃእ፣ ኦሮሞ ምፃእ፣ ገለ ምፃእ፣ ከም ሰብ ነኽብሮም ኣብቲ ዘለዎ። ኣባና ግን ጣልቃ ክኣትዉ የብሎም። ሕድሕድ ምክብባር ግን ልዕሊ ማንም ኤርትራዊ ሓውኻን ሓብትኻን ጥራይ፣ ዓብዪ ይኹን ንእሽቶ። ስለዚ ከምዚ እንዳበልኩ ናይ ሎሚ ምሸት መደረይ በዚ ክዓጹ እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ኩሉ ግዜ ንሕና ክንገብሮ ዝግብኣና ግን ኣጆና፣ ንሓምቕ የብልናን። ገና እዚ ሕልሚ ንድያት ናይ ወያነ ግን ከምዚ ኣብ ኣጋኣዝያን ሓድሽ ምወላ ዘለዎ ናይ ወያነ ብጀነራል ተኽለ ብርሃን ተባህለ ብኣባይ ፀሃየ ዝተላዕጠጠን ገንዘብ ናይ ወያነ ዝተኸፍለን ንዓለም ተዘርጊሑ ኣሎ። ዋላ ማስ ሜድያ ክኽፈት ሕጂ ብሽም ኤሪትራውያን፣ ብሽም ኤሪትራውያን ማስ ሜድያ ናይ ተቃወምቲ ዶ ናይ ገለ ተባሂሉ ሜድያታት ክኽፈት እዩ። ኣብ ኣሜሪካ፣ ኣብ ካናዳ፣ ኣብ ገለ ገለ ሬድዮታት ክኽፈት እዩ። ኣሊኹም ረኣይኹም። ስለዚ እዚ ንምንታይ እዩ? በቲ ገንዘብ ምወላ ጌርካ ሕድሕድ ኤሪትራውያን ተመሲልካ ዕሱባትን ገለን ነንሕድሕድና ንምፍላስ ኣብዚ ንሕና ዘሎ ጸጋ ከይንጥቀመሉ። ሕጂ ንሕና ንሳቶም ዝሓሰብዎ ንሕና ጠፊእና፣ እሶም ሰማይ ክድይቡ፣ እሶም ሕጂ ተፈጥሮ ናቶም ግን እንታይ ኮይኑ ሕጂ ንሕና ሰማይ ንሶም ታሕቲ ግን ኣይተዋሓጠሎም። ስለ ዘይወሓጠሎም ግን ኩሉ ሻዕ ዕጥቅና ደው ክንብል ኣለና። ከምዚ ዓይነት እውን ተበጊሱ ስለ ዘሎ ሓይሊ ናብኡ ጥራይ። እንታይ ይመስል ጸላኢና? እንታይ ይመስል ኩሉ ክንከታተሉ ኣለና። ናይ ወያነ ናበይ ገፂ እዩ? ናበይ ገፂ እዩ? ብትዕድልቲ ኩሉ ተዋሂብና ኣሎ ሶሻል ሚድያ ገፂ እዩ። ምሽ ነንሕድሕድካ ምፅራፍ ኣብዚ ስቕ ኢልካ ደይኮነ፣ ነንሕድሕድካ ምክብባር፣ ኣንፃርካ ኩሉ ግዜ ዝመፅእ ሚድያካ ቀልጢፍካ ቆብ ምባል፣ ምንቃሕ። ካብኦምስ ብዙሕ ግዜ ተማሂርና ኢና፣ ብዙሕ ግዜ ከዓ ክንመሃር ኣለና። ስለዚ ከይንህመል፣ ከይንጋገ፣ ሕልሚ ንድያት ወያነ ከዓ ናበይ ንዝብል ናብ ኤሪትራ ሸሞንተ ብሄር፣ ሸሞንተ ብሄር ዘለዋ። እስኪ ፅንሖ፣ ሓደ ሰብ ደው ኢሉ። ሃሎ ተኸስተ ጨዓይ። ሃሎ መርሓባ። ብጣዕሚ ንፉዕ፣ ብጣዕሚ ንፉዕ። ሰምዓካ ፀኒሐ። ካድር ህዝባዊ ግንባር፣ ካድር ህዝባዊ ግንባር ልክዕ ነቲ ወለዶ እዚ ከምዚ እዩ ምትኽኻእ፣ ከምዚ እዩ ዘድልዮ ዝሓወይ፣ ኣጆኻ። ሰምዓካ ፀኒሐ እየ፣ ክሰምዖም ፀኒሐ እየ። ብልክዕ ከዓ እሱ እዩ፣ ወላ ሓንቲ ዝጎድሎ ነገር የብሉን፣ ወላ ሓንቲ፣ ወላ ሓባ፣ ወላ ሓባ። ምክንያቱ እዚኦም ይገብሩ ድዮም ኣይገብሩን እዮም ምሳና እዮም መፅኦም፣ ምስ ህዝባዊ ግንባር እዮም ዓብዮም። እዚኦም ዝበልዕሉ ፃሕሊ ስለ ዝሰብሩ ሲ ሰብ ክርድኦ ኣለዎ። ትግራዋይ ከዓ ሕራይ እንዳበለ እሽምበይ እንዳበለ ስርሑ ከም ዘይገድፍ ፈሊጥካዮም ኣለኻ። ኣጆኹም ተሓጋገዙ፣ ይብዝሑ ከምዚ ከማኹም። ኣጆኻ ዝሓወይ። ራይ ተኸስተ ጨዓይ፣ ኣዝየ የመስግነካ። ተኸስተ ጨዓይ ይበሃል። ጀሪ ከዓ ናይ ዘዕበየኒ ህዝባዊ ግንባር። ኣነ ኣይፈርሕን እየ፣ ዋላ ሓንቲ ፀገም ዘለኒ ይኮንኩን። ጥራይ ኣበይ እሞ ሕጂ ናብቲ ዝነበርክዎ ንእስነት ምለስ። ሕራይ ጀሪ፣ ዝገበርካዮ ታሪክ እውን ኣነ ብውልቂ ስለ ዝፈልጥ፣ ሰብ ኣይነብርን እዩ፣ ታሪክ ይሰርሕ፣ ሰሪሕካ ኢኻ እሞ ናትኩም ታሪክ ንወርስ ከዓ ግበረና። ኣጆኹም በሉና ኣብ ዘለኹም ምኾንኩም። ስለዚ ኣነ እውን የመስግና ኣዝየ፣ ብስመይን ብስም ተኸታተልቲ መደብና ልዑል ምስጋናን ክብርን ይብፃሕኻ። ተቐኒለይ ጀሪ። ኣሜን ኣሜን ኣሜን። ቻው ዝሓወይ። መርሓባ። ሕራይ ኣብ መንጎ ዘእተናዮ ካብቶም ንሃገር ዝሰንከሉ ስቲል ስጋዕ ሕጂ ስኮጆታት ደውፅእ ዘሎ ገዲም ተጋዳላይ ጀሪ ኣብ ሕክምና እዩ ዘሎ። ስቲል ስጋዕ ሕጂ ምዑት ተጋዳላይ ህዝባዊ ግንባር እዩ። ሓያል መርገፂ ዘለዎ ተባዕ፣ መርገፂ ነቕ ዘይብል እዩ እሞ፣ ስለዚ ህዝባዊ ግንባር ሳላ ከምኡ ዝገበረት እያ ኣብዚ በፂሖም። ንህዝባዊ ግንባር ታተቢሎም ኣብ ደብረ ዘይቲ ድእተው እዮም እሞ ንሕና ከዓ እንታይ ክንገብር ኣለና? ስለዚ መሳርዕና ክንዕሪ ኣለና። መሳርዕና ከዓ ኩሉ ግዜ ደው ክብል ኣለዎ እናበልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክዛዝም እየ። ጸኒልኩም ዝሰማዕኹምኒ ኣዝየ የመስግነኩም። ክብርን ምስጋናን ነቶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ፣ ምንኣስ ሰማእታትና ስለ ዝኾኑ ንዕም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፋነወኩም እየ። ይቐኒለይ። ኣቤት እንታይ በሃል ዘለይ ባዕልኻ እምኒ ደርቢኻ ኣውያት ምስ ተደራዕካ ዳህራ ወይሳሕቡ እዝስ ኣይ ናይ ጥዑይ ኣእምሮን ማለት ኣቦታትና መሲሎሞ እንድዮም። ዓሻ ሲኣይ እሱ ዝተሓበጠስ ዝሓየለ ኮይኑ ዝስምዖ በሉ። ሕጂ ዝሓይሽ እሞ፣ ሕጂ ዝሓይሽ፣ ሕጂ ዝሓይሽ፣ ውይ፣ ውይ፣ ሕጂ ዝሓይሽ። ሕጂ ዝሓይሽ ፍትን፣ ሕጂ ዝሓይሽ፣ ሕጂ ዝሓይሽ ስዕሞ፣ ሕጂ ዝሓይሽ። ኢልናዮ ነበርና ግደፍ የስማዓል፣ ንሕጂ ተገዛእ ሰላም ትበዓል። ዋዛ ይብሉን ሓዊ ዳሕራይ ከይትምለስእ፣ በንዚን ተለኺኻ ትርቢት ኣይትገብር። ሕጂ ዝሓይሽ ህሙቕ፣ ሕጂ ዝሓይሽ፣ ሕጂ ዝሓይሽ ፍትን፣ ሕጂ ዝሓይሽ። ሰብኣያ እዩ ነይሩ 10 ዝፈጥሩ፣ ይዝክር ነበረ ኣብ ቅድሚ ባሕወቱ። ታረስያ መጠ ታግጥም ወኒ፣ ዋይ ዋየ፣ ዋይ ዋየ፣ ቅናት ዓኺኑኒ። ሕጂ ዝሓይሽ እዊ፣ ሕጂ ዝሓይሽ፣ ሕጂ ዝሓይሽ ፍትን፣ ሕጂ ዝሓይሽ። ሕጂ ዝሓይሽ ልቑምት፣ ሕጂ ዝሓይሽ፣ ሕጂ ዝሓይሽ እብድ፣ ሕጂ ዝሓይሽ። ወዲቐ ተንሲኤ፣ ቀንዴለይ ወዲኤ፣ 7 ዓመተይ ብርሃን ዓይኒ። ክብላ መጺኡ ዝላሊዋሉ፣ ሃሊሉ ዝመጣ ዝተፈትኖ። ሕጂ ዝሓይሽ ውይ ውይ፣ ሕጂ ዝሓይሽ፣ ሕጂ ዝሓይሽ ጥርዕም፣ ሕጂ ዝሓይሽ። ፈጣሪ መስኪኑ ካናቱ ዘይመስል፣ ንዕርበት መሲሉ ተካል ዝብላሌ። ኣባ ዝበር ጎይታ ሒዙ መንጊሱ፣ ካብታ ዝተበርናዶ ኣምዑጋ ኣቢሉ። ሕጂ ዝሓይሽ፣ ሕጂ ዝሓይሽ፣ ሕጂ ዝሓይሽ ጥርዕም፣ ሕጂ ዝሓይሽ። ፈጣሪ መስኪኑ ካናቱ ዘይመስል፣ ንዕርበት መሲሉ ተካል ዝብላሌ። ኣባ ዝበር ጎይታ ሒዙ መንጊሱ፣ ካብታ ዝተበር መንግስቲ ኣምዑጋ ኣቢሉ። ሕጂ ዝሓይሽ ዋይ ዋይ፣ ሕጂ ዝሓይሽ፣ ሕጂ ዝሓይሽ ልቑምት፣ ሕጂ ዝሓይሽ። ሕጂ ዝሓይሽ፣ ሕጂ ዝሓይሽ፣ ሕጂ ዝሓይሽ ህሙቕ፣ ሕጂ ዝሓይሽ። ሕጂ ዝሓይሽ ፋሕፋሕ፣ ሕጂ ዝሓይሽ፣ ሕጂ ዝሓይሽ ፋሕፋሕ፣ ሕጂ ዝሓይሽ። ሕጂ ዝሓይሽ ሕምሲት፣ ሕጂ ዝሓይሽ፣ ሕጂ ዝሓይሽ ጥርዕም፣ ሕጂ ዝሓይሽ። ገና፣ ገና ዝቐበል እዩ ኣሎ ድሕሪ። ሕጂ ዝሓይሽ ህሙቕ፣ ሕጂ ዝሓይሽ፣ ሕጂ ዝሓይሽ፣ ውይ፣ ውይ፣ ሕጂ ዝሓይሽ። ሕጂ ዝሓይሽ ስብስብ፣ ሕጂ ዝሓይሽ፣ ሕጂ ዝሓይሽ ፋሕፋሕ፣ ሕጂ ዝሓይሽ። ሕጂ ዝሓይሽ ስብስብ፣ ሕጂ ዝሓይሽ። ኣይትምክሑ ብሓይሊ፣ እዝጊ ክረሎ ናብ ላዕሊ። ደርጊ ወዲቑ ትማሊ፣ ትምክሕተኛ እንዶ ፈሻሊ። ሰውራ ኤርትራ ብዕለይ፣ ዳዊት ወዳጅ ታሌ። ሰውራና እንደዮ ብዕለይ፣ ዳዊት ወዳጅ ታሌ። ኣናብስ ባርካ ሰፊሮም፣ ሰፊሮም ከም ናይ ቀደማ። ኣናብስ ሳሕል ነቒሮም፣ ነቒሮም ከም ተኣመዶም። ኣናብስ ናይ በሽ ከቲቶም፣ ከቲቶም ብሬን ዓትዒቶም። ኣናብስ ሰንሒት ተራዕዱ፣ ተራዕዱ እናተበሉ። ኣናብስ ሰምሃርስ ከይዶም፣ ከይዶም ኣብ ደቦም ዓሪዶም። ኣናብስ ደንከል ወፊሮም፣ ወፊሮም ብሬን ዓቲሮም። ይባዝን ኣሎ እቲ ኣንበሳ፣ ኣንበሳ እቲ ከበሳ።